የሱስ ተንሲኡ። ሃሌሉያ። የሱስ ተንሲኡ። ንሞትን ሓይሊ ሞትን ስዒሩ የሱስ ሞይቱ ተንሲኡ። ሃሌሉያ። ብሳልሰይቲ መዓልቲ ተንሲኡ የሱስ። ንሱ ካብ ዘላለም ናብ ዘላለም ህያው እዩ። ኣምላኽና ህያው እዩ። ሃሌሉያ። ነምልኾ ሓቀኛ ኣምላኽ ህያው ኣምላኽ እዩ። ንሞት ዝሰዓረ የሱስ፣ ንሞት ዝሰዓረ የሱስ፣ ንሓይሊ ሞት ንሕልቅናት ኩሉ ዝሰዓረ የሱስ ንሱ ህያው እዩ። የሱስ ህያው ይበል ኣንደበትኩም። ኩሉ ሰብ ህያው የሱስ። ንሱ ተንሲኡ፣ መቓብር ኣይሓዞን የሱስ። ሃሌሉያ። ርስቲ ጀላባድያ። ኣነ ዘምልኾ ኣምላኽ ህያው እዩ። ስለ ሓጢአተኛታት ዝሞተ የሱስ ንሱ ተንሲኡ እዩ። ስለ በደለኛታት ዝሞተ የሱስ ንሱ ተንሲኡ እዩ። መጽሓፉ ክዛረብ ከሎ ንሱ ንሓጢኣትና ሞተ፣ ንጽድቅና ኸዓ ተንስአ ኢሉ። ሃሌሉያ። ንሱ ስለ ሓጢኣተይ መይቱ፣ መይቱ ግን ኣይተረፈን፣ ተንሲኡ። እስኪ ኩሉ ሰብ ስለ መስቀል እንዳሓሰበ ይዘምር። ሃሌሉያ የሱስ። ስለ ኢኻ መይትካ የሱስ። ስለ ኢኻ የሱስ መይትካ። ይእመን ኣለኹ ብኸናፍረይ ስለ ኢኻ መይትካ። ስለ በደለይ ስለ ሓጢኣተይ ኢኻ መይትካ የሱስ። ስለ ናተይ በደል ኢኻ መስቀል ተንጠልጢልካ የሱስ። ስለ ኢኻ የሱስ ተፈሪድካ ሞት። ሃሌሉያ። ማንም ክኸፍሎ ዘይክእል ዕዳ፣ ብገንዘብ ዘይትመን ዕዳ የሱስ ከፊልዎ ተንሲኡ። ኩሉ ተፈጸመ ኢሉ ተንሲኡ። ሃሌሉያ። ተመስገን የሱስ፣ ተመስገን። ስምካ ይባረኽ እግዚኣብሔር። ዕልልታ፣ እስኪ ኩሉ ሰብ ዕልልታ፣ ናይ ምስጋና ዕልልታ። ሃሌሉያ። ታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ኧረ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ። ስለ መስቀል እንዳሓሰብካ ኢየሱስ ሞተለይ። ዘምሮ ስለ መስቀል እንዳሓሰብካ። ታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ነተን ፈጠርቲ ኣእዳዉ ንድሕሪት ኣሲሮም ናብቲ ብርሃን ገጹ ትንፋኦም ተፊኦም ነቲ ብዝናብ ክረምቲ ንምድሪ ዘጥለለ ሓሞት ኣስተይዎ ጸሚእ እንዳበለ እዚ ኩሉ ዝኸፈሎ ምእንታዩ ብናይ ጎይታ ሞት ባርያ እነኹ ናይ ዘልኣለም እንዳማደቑ። እስከ ብሓባር እንታይ ዝበለ ትዕግስቲ እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞትለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ሃሌሉያ። ኢየሱስ ሞተለይ። ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ንሕማመይ እንተዘይሓሞ ንጾረይ እንተዘይጸረለይ ንበደለይ እንተዘይሓድጎ ኢየሱስ እንተዘይሞተለይ እንታይ ምኾነ ዝናተይ ህይወት ብዘይናቶ ህላውነት ንዋዛ ኣይኮነን ተበጅዩኒ ብዋጋዮ ዓዚጉኒ። ኦ ሃሌሉያ። ስለይ ሞይቱ ኢየሱስ። ስለይ ስለ ሓጥእ ሞይቱ ኢየሱስ። እንታይ ዝበለ ትሕትና እዩ ገሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋረደ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ሃሌሉያ። ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይትካ ተሲኻ ታሪኸይ ለዊጥካ። ኢየሱስ ካብ ሰማይ፣ ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይትካ ተንሲእኻ ታሪኸይ ለዊጥካ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ኧረ ዝያዳ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ብሓባር እስኪ ካብ ሰማይ። ሓለፋ ኢየሱስ። ካብ ሰማይ ወሪድካ ስለይ ተዋሪድካ፣ ኣብ መስቀል ክንዳይ ሞትካ፣ ተንሲእካ ታሪኸይ ለዊጥካ። ኢየሱስ ካብ ሰማይ፣ ካብ ሰማይ ወሪድካ ስለይ ተዋሪድካ፣ ኣብ መስቀል ክንዳይ ሞትካ፣ ተንሲእካ ታሪኸይ ለዊጥካ። ኢየሱስ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ኣሜን፣ ኣሜን። ሓለፋ ኧረ ዝያዳ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ርእዩለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ኢየሱስ ፍቕሪ ኢኻ ኢየሱስ። ንሕማመይ እንተዘይሓሞ፣ ንጾረይ እንተዘይጸረለይ፣ ንበደለይ እንተዘይሓድጎ፣ ኢየሱስ እንተዘይሞተለይ፣ እንታይ ምኾነ ዝናተይ ህይወት ብዘይናቱ ህላውነት? ንዋዛ ኣይኮነን ተበጅዩኒ፣ ብዋጋዩ ሓዲጉኒ። ኧረ ትሕትኑ እንዳተዘረቡ እንታይ ዝበለ ትሕትናዩ ገሪሙኒ፣ እንታይ ኮን ርእዩለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። ርእይ ኣቢለካስ ክምልሰልካ። ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ክድር ሽቶ የሱስ ዝብሉኻ ርእይ ኣቢለካ ክንደይ ትፍቶ፣ ርእይ ኣቢለካስ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ተገሪመ፣ ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸየ ተገሪመ፣ ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸየ ተገሪመ፣ ተደኒቐ፣ ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸየ ተገሪመ። ከምልኸካ፣ ከምልኸካየ፣ ኣነስ ከምልኸካየ፣ ዘበነይ ኩሉ ኣምላኸየ ከምልኸካየ። ኧረ ከምልኸካ፣ ከምልኸካየ፣ ኣነስ ከምልኸካየ፣ ዘበነይ ኩሉ ኣምላኸየ ከኽብረካ እስኪ፣ ከኽብረካየ፣ ኣነስ ከምልኸካየ፣ ዘበነይ ኩሉ ኣምላኸየ ከምልኸካየ። ከምልኸካየ፣ ኣነስ ከምልኸካየ፣ ዘበነይ ኩሉ ኣምላኸየ ከምልኸካየ። እስከ ብስልጣን ከም ዝበሉ፣ ካብ ሰማይ ወሪድካ ስለይ የሱስ ህያው እዩ። ኣብ መስቀል ክንዳይ ሞይትካ ተንሲእኻ ታሪኸይ ለዊጥካ። ኢየሱስ ካብ ሰማይ ወሪድካ ስለይ ተዋሪድካ ኣብ መስቀል ክንዳይ ሞይትካ ተንሲእኻ ታሪኸይ ለዊጥካ። ኢየሱስ ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ዝያዳ ኣሎካ፣ ዝያዳ ኣሎካ፣ ዝያዳ ኢየሱስ። ሓለፋ ኣሎካ፣ ሓለፋ ኣሎካ፣ ሓለፋ ኢየሱስ። ፈቲናዮ፣ ኣፍቂሩናዮ፣ ካባና ኣይኮነን፣ ካብኡዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ፈቲናዩ። ስሙ። ኣፍቂሩናዩ፣ ፈቲናዩ፣ ካባና ኣይኮነን፣ ካብኡዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡዩ ይኽበር ይመስገን ስሙ። ኣሜን። ይኽበር ይመስገን ስሙ። ይኽበር ይመስገን ስሙ። ኣሜን። ይኽበር ይመስገን ስሙ። ሃሌሉያ። ለውሃትካ ምሕረትካ ድንጋጤኻ ድንግለይ በዚሑለይ ምሕረትካ ለውሃትካ ለውሃትካ ድንጋጤኻ በዚሑለይ። ምሕረትካ ለውሃትካ ድንጋጤኻ በዚሑለይ። ምሕረትካ ለውሃትካ ድንጋጼኻ በዚሑለይ። ኢየሱስ። ስምካ ይባረኽ የሱስ። ስምካ ይባረኽ እግዚኣብሔር። ኣሜን፣ ሃሌሉያ። ታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትዕግስቲ እዩ ገሪሙኒ፣ እንታይ ኮን ሪኡለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ። ኢየሱስ ሞተለይ። ንዓይ እቲ ሓያል ነገር ገይሩለይ እዩ ፈጺምዎ ንኹሉ ሕጽረተይ። እቲ ሓያል እስኪ። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ሕጽረተይ። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ውርደተይ። እቲ ዝኸብደኒ ጾር ወሲድዎ። እቲ ናተይ ነገር ጎይታ እዩ እምበር ከመይ ይኾነሉ። እቲ ናተይ ነገር ጎይታ እምበር። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ሓጢኣተይ። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ውርደተይ። እቲ ሓያል፣ እቲ ሓያል ዓቢ ነገር ገይሩለይ እዩ ወሲድዎ፣ ወሲድዎ ንኹሉ ውርደተይ። እቲ ዝኸብደኒ፣ እቲ ዝኸብደኒ ጾር ወሲድዎ። ከመይ ይኾነሉ እቲ ናተይ ነገር ጎይታ እምበር። ከመይ ይኾነሉ እቲ ናተይ ነገር ጎይታ እምበር። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ ወሲድዎ ንኹሉ ውርደተይ። ከመይ ይኾነሉ እቲ ናተይ ነገር ጎይታ እምበር። ከመይ ይኾነሉ እቲ ናተይ ነገር ጎይታ እምበር። እቲ ናተይ ነገር ጎይታ እምበር። ከመይ ይኾነሉ እቲ ናተይ ነገር ጎይታ እምበር። ሃሌሉያ፣ የሱስ ስሙ ይባረኽ እግዚኣብሔር። ሃሌሉያ። እልልታ ንእግዚኣብሔር ይኹን። እዚ መዓልቲ ሰይጣን ዝሓፈረሉ መዓልቲ እዩ። መቃብር ባዶ ዝተረፈሉ መዓልቲ እዩ። ሃሌሉያ። ኣሜን። ሃሌሉያ። ሃሌሉያ። ሃሌሉያ፣ ስሙ ይባረኽ እግዚኣብሔር። መርሖ ሞትን ሲኦልን ኣጽኒዑ ክሕዞ ዘይከኣለ የሱስ እዩ ህያው፣ የሱስ እዩ ህያው፣ የሱሰይ ንሞት ስዒሩ ኣብ የማን ኣቦ ዝኸበረ የሱስ እዩ ህያው፣ የሱስ እዩ ህያው፣ የሱሰይ። መርሖ ሞትን ሲኦልን ኣጽኒዑ ክሕዞ ዘይከኣለ የሱስ እዩ ህያው፣ የሱስ እዩ ህያው፣ የሱሰይ ንሞት ስዒሩ ኣብ የማን ኣቦ ዝኸበረ የሱስ እዩ ህያው፣ የሱስ እዩ ህያው፣ የሱሰይ። ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን። ንሞት ስዒሩ የሱስ እዩ ህያው፣ የሱስ እዩ ህያው፣ የሱሰይ። መርሖ ሞትን ሲኦልን ኣብ ኢዱ ክሕዞ ዘይከኣለ የሱስ እዩ ህያው፣ የሱስ እዩ ህያው፣ የሱሰይ። ንሞት ስዒሩ ኣብ የማን ኣቦ ዝኸበረ የሱስ እዩ ህያው፣ የሱስ እዩ ህያው፣ የሱሰይ። ኣሜን፣ ኣሜን። ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን። ድሕሪ ሳልስቲ ክትንስእ ዝበሎ ቃሉ ከይተፈጸመ፣ ነቲ ማሕተም ኣጽንዕዎ፣ ብሓለውቲ ከበብዎ። ምስክር የሱስ ፍጹም ክጠፍእ፣ ነዚ መኺሮም ሞይቱ ክተርፍ፣ ነዚ መኺሮም ሞይቱ ክተርፍ። ድሕሪ ሳልስቲ፣ ድሕሪ ሳልስቲ ክትንስእ እየ ዝበሎ ቃሉ ከይተፈጸመ፣ ነቲ ማሕተም ኣጽንዕዎ፣ ብሓለውቲ ከበብዎ። ምስክር የሱስ ፍጹም ክጠፍእ፣ ነዚ መኺሮም ሞይቱ ክተርፍ፣ ነዚ መኺሮም ሞይቱ ክተርፍ። ዘይተጸበይዎ ከምቲ ዝበሎ ቃሉ ተፈጺሙ፣ ካብ ኣፍ መቓብር እምኒ ተገምጢሉ፣ ዘጽንዕዎ ማሕተም ስዒሩ። ይሕፈሩ ጸላእተይ ይሕፈሩ፣ ኣዳኖም ይስምዓ የሱስ ይሕፈሩ፣ ይሕፈሩ ጸላእተይ ይሕፈሩ፣ ኣዳኖም ይስምዓ የሱስ ተንሲኡ። ይሕፈሩ ጸላእተይ ይሕፈሩ፣ ኣዛኖም ይስምዓ የሱስ ተንሲኡ። ይሕፈሩ ጸላእተይ ይሕፈሩ፣ ኣዛኖም ይስምዓ የሱስ ተንሲኡ። ይሕፈሩ፣ ይሕፈሩ ጸላእተይ ይሕፈሩ፣ ኣዛኖም ይስምዓ የሱስ ተንሲኡ። ኣልፋን ኦሜጋ፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን። መርሖ ሞትን ሲኦልን ኣጽኒዑ ክሕዞ ዘይከኣለ የሱስ እዩ ህያው፣ የሱስ እዩ ህያው። የሱሰይ ንሞት ስዒሩ ኣብ የማን ኣቦ ዝኸበረ የሱስ እዩ ህያው፣ የሱስ እዩ ህያው። የሱሰይ መርሖ ሞትን ሲኦልን ኣጽኒዑ ክሕዞ ዘይከኣለ የሱስ እዩ ህያው፣ የሱስ እዩ ህያው። የሱሰይ ንሞት ስዒሩ ኣብ የማን ኣቦ ዝኸበረ የሱስ እዩ ህያው፣ የሱስ እዩ ህያው። የሱስ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ። ጭብጨባ እስከ። ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን እዩ፣ ኣልፋን ኦሜጋን። ስራሕካ ሪኤ ተደኒቐ እንዴ፣ ኣታ ክንደይ እሞ ክንደይ ዓብዪ ሓይሊ። እናተደነቕኩ የድንቐካ ኣለኹ፣ ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። ጭብጨባ እስከ። ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ስራሕካ ሪኤ ተደኒቐ እንዴ፣ ኣታ ክንደይ እሞ ክንደይ ዓብዪ ሓይሊ። እናተደነቕኩ የድንቐካ ኣለኹ፣ ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ኣታ ፍሉይ፣ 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 ኣታ ፍሉይ። የሱስ ናምበር ፍሉይ ኢኻ። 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 እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ሃሌሉያ። ስራሕካ ሪኤ ተደኒቐ እንዴ፣ ኣታ ክንደይ እሞ ክንደይ ዓብዪ ኢኻ ኢለ እናተደነቕኩ የድንቐካ ኣለኹ። ኣብ መቕደስካ ኣትየ ክብሪ ሂበ ኣለኹ፣ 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 ክብሪ ሂበ ኣለኹ። እወ ነቶም ከሰስተይ ከም ፈትሊ መብራህቲ ኣጥፊእኻ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ፣ እወ መንግስቶም ኣፍሪስካ፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ንርስቶም ኣምኪትካ፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል። እወ ነቶም ጨካናት፣ እወ ነቶም ከሰስተይ፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል የሱስ፣ ሓያል ኢኻ ሓያል፣ ሓያል ኢኻ ሓያል። እወ ነቶም ጨካናት፣ እወ ነቶም ከሰስተይ፣ እወ ነቶም ሓያላት፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል። እወ ነቶም ጨካናት፣ እወ ነቶም ከሰስተይ ከም ፈትሊ መብራህቲ ኣጥፊእኻ፣ እወ ነቶም ጨካናት ከም ፈትሊ መብራህቲ ኣጥፊእኻ፣ ሓያል ኢኻ ሓያል፣ መንግስቶም ኣፍሪስካ፣ ሓያል ኢኻ ሓያል፣ ኢድካ ዓወትካ፣ ሓያል ኢኻ ሓያል፣ ንርእሶም ጨፍሊቕካ፣ ሓያል ኢኻ ሓያል፣ ኢድካ ዓወትካ። ነፍሰይ ንሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢና እምበር መግለጺ ፍቕርኻ፣ ኣብ ዘበን ህይወተይ በዚሑ ውዕለትካ። ምቑጻር ስኢነዮ ኩሉ ነፍሰይ፣ ነፍሰይ ንሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢና እምበር መግለጺ ፍቕርኻ፣ ኣብ ዘበን ህይወተይ በዚሑ ውዕለትካ። ምቑጻር ስኢነዮ። እግዚኣብሔር፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ። ኣሜን፣ ኣሜን። ኣምላክ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነብሰይ ዝኸዓቡ፣ ኢዱ ረዲኣትኒ ነብሰይ ምስ ከበረት፣ ርእየዮ ጸላእተይ ክኽደኑ ሕብረት፣ ርእየይ ኣምላክ ካበይ ኣሎ፣ ኣምላክ ካበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነብሰይ ዝኸዓቡ፣ ኢዱ ረዲኣትኒ ነብሰይ ምስ ከበረት፣ ርእየዮ ጸላእተይ ክኽደኑ ሕብረት፣ ርእየዮ ጸላእተይ። ኣሜን። እግዚኣብሔር፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ። መዝሙረይ እዩ። ኣብ ሓዊ ተደርቤ ሃልሃልታይ ሃሞኸንን፣ ኣብ ኣናብስ ኣቴ ገለይ ኣይጎድንን። ኢድ እቲ ሓያል ጅግና ኣብ ልዕለይ ካብ ኮነት፣ ስዕር ብዘይ ገለ ጉዳት፣ ንኹሉ ስዕር እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። ነብሰይ ንሰናይካ መዓስ ረሲዓቶ፣ እቲ ዓቢ ምድሓንካ ዓይነይ ዝረኣየቶ። መግለጺ ስኢና እምበር መግለጺ ፍቕርኻ፣ ኣብ ዘበን ህይወተይ በዚሑ ውዕለትካ፣ ምቑጻር ስኢነዮ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እወ ነቶም ጸላእተይ ከም በትሪ መብራህቲ ኣጥፊእኻ። እወ ነቶም ጸላእተይ ከም ፈትሊ መብራህቲ ኣውጆ። እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ። ሓያል ኢኻ። ነቶም ጸላእተይ ከም ፈትሊ መብራህቲ ኣጥፊእኻ። ሓያል ኢኻ ሓያል። ሓያል ኢኻ ሓያል። ሓያል ኢኻ ሓያል። ሓያል ኢኻ ሓያል። ስራሕካ ሪኤ ተደኒቐ እንዴ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተደነቕኩ ኣድንቐካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣምላኽናስ ፈልሲ እዩ። ሞት ክሕዞ ዘይከኣለ ወዲ ኣምላኽ ሓያል እዩ እሱ። ሃሌሉያ። ዋው። ክንጽሊ ኢና። ኩላህና ኣብ ናይ መንፈስ ጸሎት ንኹን። ሰማይን ምድርን ባሕርን ኣብኡ ዘሎ ኩሉ ዝገበርካ እግዚኣብሔር ኣምላኽና ደጊምና ንባርኸካ ኣለና። ኣታ ሓያል ንጉስ ናይ እስራኤል ቅዱስ እግዚኣብሔር ኣቦ፣ ብሓይልን ብስልጣንን እግዚኣብሔር ኣቦ ንሓይሊ ሞት ስዒርካ ኣብ የማን ግርማ ዘለኻ ጎይታ ተመሊስካ ትመጽእ ትወስደና ንባርኸካ ኣለና። ክብርኻ እግዚኣብሔር ክብርን ምስጋናን ዕቤትን ካብ ዘለኣለም ንዘለኣለም ንዓኻ ይኹን። እግዚኣብሔር እዚ ዓቢ ዕጫ እዚ ንዓና ስለ ዝዓደልካና ክብሪ ንዓኻ ይኹን። ጎይታ ሕጂ ኸኣ ንሕና እቲ ካባና ዝግብኣና ብፍታው ህያብና ክንህበካ ኸኣ ደግፈና። ተሪፉ ዘሎ ግዜና ኩሉ እስኻ ክበረሉ በኢየሱስ ክርስቶስ ሽም ኣሜን። happy day when Jesus washed, when Jesus washed, when Jesus washed, when Jesus washed, when he washed, when he just washed, he washed my sins away. Oh, happy day, oh, happy day, oh, happy day. Oh, happy day. Oh, happy day. When Jesus washed. When Jesus washed. When Jesus washed. When Jesus washed. He washed my sins away. Oh, happy day. He taught me how to watch. Watch and pray. Watch and pray. And live rejoicing every day. Every day. Oh, happy day. Oh, happy day. Oh, happy day. Oh, happy day. When Jesus washed. When Jesus washed. When Jesus washed. When Jesus washed. When he washed. When Jesus washed. He washed my sins away. Oh, happy day. He taught me how to watch. Watch and pray. Watch and pray. And live rejoicing every day. Every day. Oh, happy day. Oh, happy day. Oh, happy day. Oh, happy day. When Jesus washed. When Jesus washed. When Jesus washed. When Jesus washed. When he washed. When Jesus washed. He washed my sins away. Oh, happy day. He taught me how to watch. Watch and pray. Watch and pray. And live rejoicing every day. Every day. Oh, happy day. Oh, happy day. Oh, happy day. Oh, happy day. When Jesus washed. When Jesus washed. When Jesus washed. When Jesus washed. When he washed. When Jesus washed. He washed my sins away. Oh, happy day. Hello, hello. Thank you. pass. I have decided to follow Jesus. I have decided to follow Jesus. No turning back, no turning back. I have decided to follow Jesus. I have decided to follow Jesus. I have decided to follow Jesus. No turning back, no turning back. I have decided to follow Jesus. I have decided to follow Jesus. I have decided to follow Jesus. No turning back, no turning back. የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። ኣይምለስን፣ ኣይምለስን። I have decided to follow Jesus. I have decided to follow Jesus. I have decided to follow Jesus. No turning back, no turning back. The cross before me, the world behind me. The cross before me, the world behind me. The cross before me, the world behind me. No turning back, no turning back. I have decided, መጺመ ኣለኹ። የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። ኣይምለስን፣ ኣይምለስን። መስቀል መልእኽተይ፣ ዓለም መልእኽተይ። መስቀል መልእኽተይ፣ ዓለም መልእኽተይ። መስቀል መልእኽተይ፣ ዓለም መልእኽተይ። ኣይምለስን፣ ኣይምለስን። I have decided to follow Jesus. I have decided to follow Jesus. I have decided to follow Jesus. No turning back, no turning back. The cross before me, the world behind me. The cross before me, the world behind me. The cross before me, the world behind me. No turning back, no turning back. የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። ኣይምለስን፣ ኣይምለስን። መስቀል መልእኽተይ፣ ዓለም መልእኽተይ። መስቀል መልእኽተይ፣ ዓለም መልእኽተይ። መስቀል መልእኽተይ፣ ዓለም መልእኽተይ። ኣይምለስን፣ ኣይምለስን። የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። የሱስ ክስዕቦ መጺመ ኣለኹ። ኣይምለስን፣ ኣይምለስን። ኣምላኽ ዝተመስገነ ይኹን። ደቅና ክንባርኾም ኢና። እስኪ ኣእዳውና ናብኦም ንዘርግሕ እሞ ሰናይ ዘበለ ከምዚ ሕጂ ክእመንዎ ዝጸንሑ እስኪ ክሳዕ መወዳእታ ንክርስቶስ የሱስ ክስዕቡ፣ ዘመኖም ኩሉ ንክርስቶስ ዝተገዝአ ህይወት ክህልዎም፣ ዘመኖም ኩሉ ንእግዚኣብሔር ዘኽብር ህይወት ክህልዎም። እስኪ ኣምላኽ ጸሎት ይሰምዕ እዩ። ክንጽልየሎም ኢና ንደቅና። Bow your heads, close your eyes and raise your hands. Raise your hands. We are going to pray for you. ሃሌሉያ፣ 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 ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ውሉድ ውህበት ኣምላኽ እዮም፣ ፍረ ከርሲ ከዓ ዓስቢ እዩ ከም ዝተባህለ፣ እዞም ኣብ ቅድሜና ዘለዉ እግዚኣብሔር ደቅና ካባኻ ከም ተቐበልናዮም ተኣሚንና፣ እግዚኣብሔር ክብርን ምስጋናን ንዓኻ ንወሃቢ ይኹን ንብል ኣለና። ክሳብዚ ዕድመ እዚ፣ ክሳብዚ ደረጃ እዚ፣ ክሳብዚ ምእማን እዚ ዝኮስኮስካዮም፣ ዘዕበኻዮም፣ ዕድመ ዝመላእካሎም፣ ካብ ክፉእ ዘበለ ዝባላህካዮም፣ ከምዚ ሕጂ ኮይንዎ ዘሎ ከዓ ቤትካ ኮይኖም ንዓኻ ከኽብሩ ዝረዳእካዮም ንስኻ ኢኻ እሞ ጎይታ ነመስግነካ ኣለና። ብሓቂ እግዚኣብሔር ኣምላኽ ደቅና ዕድሚኦም ሙሉእ ዘመኖም ኩሉ ኣብ ቤትካ ክትከሉ ባህግና እዚ እዩ፣ ንደልዮ እዚ እዩ። ነዚ ከዓ ክኽእሉ ምእንቲ ካባኻ ጸጋ ክዓዘሎም፣ ንስኻ ክትድግፎም፣ ክፉእ ክጸልኡ፣ ጽድቂ ከፍቅሩ እግዚኣብሔር ኣምላኽ ኩሉ ሳዕ ንዓኻ ከኽብር ዝቐንእ ልቢ ክህልዎም፣ ኩሉ ሳዕ ዓመፃ ዝጽየፍ፣ ርኽሰት ዝጽየፍ፣ ዓለማውነት ዝጽየፍ ልቢ ክህልዎም እግዚኣብሔር ኣምላኽ ነዞም ቆልዑ እዚኦም ንኣኻ ኣሕሊፍና ንህቦም ኣለና። እግዚኣብሔር ኣምላኸይ በዛ ሰዓት እዚኣ ዘመኖም ኩሉ ንኣኻ ክስዕቡ ክእመኑ ጸኒሖም ኣለዉ እሞ እዚ ብፍረ ኸናፍሮም እግዚኣብሔር ዝተኣመንዎ ምእማን ንዘለዓለም ኣብ ህይወቶም ክጸንዕ ንጽሊ ኣለና። እግዚኣብሔር ሰብ ብሓይሉ ኣይስዕርን እዩ እሞ ንኹሉ ናይ ዓለም ይኹን ናይ ሓጢኣት ይኹን ናይ ዲያብሎስ ፈተና ዝስዕርሉ እምቢ ዝብልሉ ጸጋን ሓይልን ኣብ ልዕሊኦም ክኸውን ንጽሊ ኣለና። እግዚኣብሔር ኣምላኽ ክርድኦም፣ ንዓኻ ምስዓብ፣ ንዓኻ ምፍራሕ ክብረቱ ክርድኦም፣ ብመንፈስካ ምስትውዓል ክትህቦም፣ ኣእምሮኦም ክትከፍት። ብሓቂ እግዚኣብሔር ኣምላኽ ከምቲ ሳሙኤል ብህፃንነቱ ድምፅኻ ዝሰምዕ ነበረ፣ ንዓኻ ዝስዕብ ዝነበረ፣ ነዞም ቆልዑ እዚኦም ከዓ ልቦናኦም ክትከፍት፣ ፈትዮም ክስዕቡኻ፣ ፈትዮም ክግዝኡኻ፣ ንወለዶም ዘኽብሩ፣ ንቤተ ክርስቲያን ዘዕርፉ ክኾኑ እግዚኣብሔር ኣምላኽ ካብ ክፉእ ዘበለ፣ ካብ ዘርኢ ናይዚ ዓለም እዚኣ፣ ኣብ ቤት ትምህርቲ ካብ ዝራእ እከይ ዘርኢ፣ ንኣእምሮኦም ብሓዊ መንፈስካ ክትቀጽር፣ እግዚኣብሔር እቲ ንኣኻ ዘየኽብር ሕሱር ኮይኑ ክረኣዮም፣ ክፍንፍንዎ እግዚኣብሔር ኣምላኽ፣ ኣብቲ ክቡር ነገር ግን ክጠብቁ እግዚኣብሔር ኣምላኽ፣ እዞም ቆልዑ እዚኦም ጎይታይን ኣምላኸይን ዘመኖም ኩሉ ንኣኻ ዝተሓዝኡ ይኹኑ። ዘመኖም ኩሉ ንኽብርኻ ዝተቐደሱ ይኹኑ። ዘመኖም ኩሉ ኸዓ ኣዒንትኻ ዝርእዮም፣ ኣእዳውካ ኸዓ ዝጓስዮም ይኹና። እግዚኣብሔር ኣምላኽ ስለ ዝሰማዕካና ነመስግነካ ኣለና። እግዚኣብሔር ንመምሃራኖም ከዓ ብኩሉ ንስኻ ፍቕሪ፣ ትዕግስቲ፣ ጥበብን ምስትውዓልን ሃቦም። ሕጂ እውን መመሊሶም ብዘይ ምስልካይ ነዞም ቆልዑ እዚኦም ፍቕርኻ ክገልጹሎም እግዚኣብሔር ኣምላኽ ብኩሉ ኣርኣያ እናኾኑ ክመርሕዎም እግዚኣብሔር ንስኻ ደግፎም ንብል ኣለና። ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም ኣሜን። ምሕሳብ፣ ጎይታ ዝገበረልካ ምሕሳብ ክቡር ነገር እዩ። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ናብ ቤት ኣምላኽ እንቋዕ ብደሓን መጻእኩም። ንእግዚኣብሔር ንምምላኽ ምስ ኣሕዋት ከዓ ግዜ ከምዚ ኢልካ ብሓባር ንምሕላፍ እንቋዕ ናብ ቤት ኣምላኽ መጻእኩም እብል ደጊመ። ኣምላኽ ዝተመስገነ ይኹን። መዘምራን ጎይታ ባርኽኩም። ስለ ዝነበረና ጥዑም ግዜ፣ ስለ ደቅና ኸዓ ንእግዚኣብሔር ነመስግኖ። በብግዚኡ ንዕኦም ዝትክኡ፣ ንዕኦም ዘዕርፉ ካብ መንጎኦም ከኣ ወጹ ኣለዉ። እግዚኣብሔር ሰናይ እዩ። ከምዚ ኣብ ቅድሜና፣ ኣብ ቅድሚ እግዚኣብሔር ዘመስግኑ፣ ዘምልኹ ደቂ ስለ ዝሃበና። ሕራይ ኢሎም ደድሕሬና ስዒቦም ኣብ ቤት ኣምላኽ ክውዕሉ ዝመጹ ደቂ ስለ ዝሃበና ንኣምላኽ ነመስግኖ። ክንደይ ስለ ዘሎ ማለት እዩ። በረኸትና ክንቆጽር ጽቡቕ እዩ። ኣምላኽ ይመስገን። ሎሚ ብቓል ዘገልግለና ሓውና ሄኖክ እዩ። ሄኖክ፣ ወልካም። ክብሪ ንእግዚኣብሔር ይኹን። ስለዛ መዓልቲ ድማ ንእግዚኣብሔር ኣዝየ የመስግኖ። እስኪ ክንጽሊ ኢና። እግዚኣብሔር ይመስገን። ሕጂ ድማ ኣምላኽ ብቓሉ ክትንክፈና እግዚኣብሔር ይመስገን። ዝፍውስ ቃል እዩ። እግዚኣብሔር ይመስገን። እቲ ዘጸናንዕ ቃሉ እግዚኣብሔር ይባረኽ። ሃሌሉያ። ክትንክፈና ብቓሉ ካብ ኣፍ ጸበባ ዘውፅእ ኣእምሮ ዝቕድስ ቃል እግዚኣብሔር እዩ። ሃሌሉያ። ክትንክፈና ንኣምላኽ። ሃሌሉያ። ልብና ናብኡ እናቕለብና እግዚኣብሔር ይመስገን። ኣብ ሰማይን ኣብ ምድርን ኩሉ ስልጣን፣ ኩሉ ምልኪ፣ ኩሉ ሓይሊ ናትካ ዝኾነ ኣምላኽ፣ ህያው እግዚኣብሔር ኣቦ፣ ኣዚና ነመስግነካ ኣሎና። ብሩኽ እግዚኣብሔር ኣቦ፣ ከምዚ ኢልና ኣብ ቅድሚ ህልውናኻ ክንርከብ ጸጋ ምሕረትካ እዩ እሞ፣ ስለዚ ድማ ጎይታ ነመስግነካ ኣሎና። እቲ ሓደ ወድኻ ብምስዳድ እግዚኣብሔር ኣምላኽ ምሳኻ ክትዓርቀና፣ ምሳኻ ሰላም ክህልወና፣ ውሉድካ ድማ ክንበሃል፣ ማሕደርካ ድማ ክንከውን፣ እግዚኣብሔር ኣምላኸ ቅድሚ ምስራት ዓለም ዝመደብካዮ መደብ ኣብ ህይወትና ተፈጺሙ ክንርኢ ከሎና ነፍስና ትባርኸካ ኣላ። ውሽጥና የመስግነካ ኣሎ እግዚኣብሔር ኣምላኽ። ኩሉ ዕዳ ሓጢኣትና ከፊልካ ንጹሃት ኢኹም ዝበልካና ኣምላኽ፣ ስምካ ክንጽውዕ፣ ኣባኻ ድማ ክንውከል፣ ንስኻ ድማ ጓሳ ህይወትና ክንከውን፣ ንስኻ ድማ ሓላው ነፍሳትና ክትከውን እግዚኣብሔር ኣቦ፣ ካብዚ ዝበለ ዕጫ የለን እሞ እግዚኣብሔር ኣቦ ነመስግነካ ኣሎና። ብዙሕ ተገይርልና እዩ እሞ ክብሪ ንህበካ ኣሎና። እነሆ ካብዚ ማእከል ጉባኤ ምስጋና ንዓኻ ይፈልፍል እብል ኣለኹ። ክብሪ ንዓኻ ይኹን ንብል ኣሎና እግዚኣብሔር ኣቦ። ከምቲ ኣብ ኣርያም ኣብ ሰማይ እግዚኣብሔር ኣቦ ዘምልኹኻ፣ ንሕና ድማ ክቡር ኢኻ ንብል ኣሎና። ንስኻ ኣምላኽ ኢኻ ንብል ኣሎና እግዚኣብሔር። ኣብ ሰማይን ኣብ ምድርን ስልጣን ኩሉ ናትካ እዩ ንብል ኣሎና። ዕቤትካ ዘይብጻሕ እዩ ንብል ኣሎና ኣምላኽ። ወእግዚኣብሔር ብኹሉ ስለ ዝባረኽካና ነመስግነካ ኣሎና። ሕጂ ድማ ጎይታይን ኣምላኸይን ደገ ቃልካ ክትከፍተልና፣ ንቓልካ ድማ ኣብ ልብና ክንዓቕሮ እግዚኣብሔር ኣቦ ብዘስተምህር መንፈስካ ኣብ ማእከልና ንነፍሲ ወከፍና ክትትንክፍ ንጽሊ ኣሎና። ተዛረበና ደኣ ንብል ኣሎና ጎይታ። ብዘይ ብኣኻ ክንነብር ኣይንኽእልን ኢና ንብል ኣሎና። እስትንፋስና ካባኻ እዩ እግዚኣብሔር ኣምላኽ። ኣምላኽ መንበሪና ንስኻ ኢኻ ንብል ኣሎና እግዚኣብሔር። ኣይትሕደገና ንብል ኣሎና ቅዱስ እግዚኣብሔር ኣቦ። ነቲ ዝጸዋዕካና ጻውዒት ብቑዓት ኮይንና ኣብ ቅድሜኻ ክንርከብ ክንመላለስ ሎሚ ብማእከልና ሕለፍ ንብል ኣሎና። ሎሚ ንመንገድና ዘበለ ኩሉ ክተቕንዕ ንጽሊ ኣሎና። ቅዱስ መንፈስካ ኣብ ማእከልና ስርሑ ክሰርሕ እግዚኣብሔር ኣቦ ንጽሊ ኣሎና። ናይ ጸልማት ሓይሊ ግና ብኢየሱስ ክርስቶስ ያው ስም ዝተኣሰረ ይኹን ንብል ኣሎና። ሓጢኣት፣ ኣርዑት ደበለ፣ ባርነት ደበለ፣ መርገም ዘበለ፣ ክፉእ ዘበለ ናይ ጸልማት ኣሰራርሓ ግና በቲ ቅዱስ ወድኻ ብኢየሱስ ክርስቶስ ያው ስም ካብ ማእከልና ዝተነቐለ ይኹን ንብል ኣሎና። ካብ ማእከልና ዝወደቐ ይኹን ንብል ኣሎና። ካብ ልዕሌና ዝወደቐ ይኹን ንብል ኣሎና። ካብ ማእከል ጉባኤና ዝረሓቐ ይኹን ንብል ኣሎና። ስራሕ ኣጋንንቲ ዝፈረሰ ይኹን ንብል ኣሎና። ናይ ጸልማት ዕዮ ዝወደቐ ይኹን ንብል ኣሎና። ብኢየሱስ ክርስቶስ ያው ስም ሕማም ዘበለ ይፈወስ እብል ኣሎ። ዋ ኣምላኽና፣ ንስኻ ዓቢ ኣምላኽ ኢኻ ኣቦ፣ ተመስገን። ከም ህያው ቃልካ ኣብ ማእከልና ስለ ዘለኻ ንባርኸካ ኣሎና። ጸሎትና ስለ ዝሰማዕካ ድማ ክብሪ ኩሉ ነቲ ቅዱስ ዓቢ ስምካ ይኹን። ብኢየሱስ ክርስቶስ ያው ስም ኣሜን። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ተኺለ ናብቲ ቃል ኣምላኽ ንእግዚኣብሔር ክንዝምር ስለተገበረልና ኩሉ ድማ መዘምራን ግሩም ዝኾነ ናይ ጎይታ ውዕለት፣ ናይ ጎይታ ስራሕ ልብኻ ዝትንክፍ። ክብሪ ንኣምላኽ ይኹን። የሱስ ንዓና ዝገበሮስ መን ገይርዎ? ኣብ ታሪኽ ሙሉእ ኣይተጻሓፈን ኣይተዘርበን። ከም ጎይታ የሱስ ገይሩ ዘፍቅር ንሓጢኣተኛታት፣ ከም ጎይታ የሱስ ገይሩ ዘፍቅር ንዝወደቑ ወላ ሓደ የለን። ስለ ተሰከመናን ስለ ዝጸሮናን እግዚኣብሔር ይመስገን፣ ብህይወት ኣሎና። ስሙ ይባረኽ። ክብሪ ንኣምላኽ ይኹን። ካብ ካልኣይ ኤፌሶን ምዕራፍ ካብ ቁጽሪ 19 ክሳብ 22 ደሎ ከነብብ እየ እሞ፣ ናይ ሎማዓንቲ ትምህርቲ ወይ ከዓ ርእስትና ምህናጽ ዝብል እዩ። እግዚኣብሔር ይመስገን። ምህናጽ ዝብል እዩ። እግዚኣብሔር ይባረኽ። ጎይታ የሱስ ክርስቶስ እቲ ዘድሊ ዘበለ ኩሉ ምስ ከፈሎ፣ ንዓና ዘድሊ ዘበለ ኩሉ ወዲእዎ። እግዚኣብሔር ይመስገን። ካባና እንታይ ዝጽበ ደሎ እንድሕር ኢልና፣ ተሃነጹ ይብለና። እግዚኣብሔር ይመስገን። መንፈሳዊ ቤት ተሃነጹ ይብል ቃል ኣምላኽ። ክብሪ ንኣምላኽ ይኹን። ስለዚ መበገሲ ካብ ካልኣይ ኤፌሶን ቁጽሪ 19 ብስም ጎይታ የሱስ ከንብቦ እየ። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅዱስ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም ኢሉ። እግዚኣብሔር ይመስገን። ጳውሎስ ንሰብ ኤፌሶን እዚ ጽሑፍ ክጽሕፈሎም ከሎ እንታይ እቲ ድሕሪ ባይትኡ እንድሕር ኢልና፣ ኣህዛብ ስለ ዝነበሩ እንታይ ዝብል ምርዳእ ነይርዎም? ነታ መንግስቲ ኣምላኽ ስኒ ንርእሶም ከም ምንታይ ሓስቧ? ከም ካልኣይ ዜጋ ገይሮም ሓሲቦማ። እቶም ኣይሁድ ከም ቀዳማይ ዜጋ፣ ንሳቶም ድማ ኣጋይሽ ወይ ከዓ መጻኛታት፣ ቀደም ርሑቓት ስለ ዝነበሩ፣ ሕጂ ድማ ብጎይታ የሱስ ክርስቶስ ምስ ቀረቡ፣ ኣብ ቅድሚ ኣምላኽ ከምዚ ቀዳማይ ክፍሊ፣ ካልኣይ ክፍሊ ከም ዘሎ ምርዳእ ስለ ዝነበሮም፣ ጳውሎስ ነዚ ምርዳእ እዚ ካብ ኣእምሮም ክሓክኽ እንታይ ይብሎም ኣሎ? እምበኣርሲ ኣጋይስን መጻእተኛታትን ኣይኮንኩምን። እግዚኣብሔር ካልኣይ ዜጋ የብሉን። ንኹላትና ብማዕረ መሰል ውልድነት እዩ ሂብና። እግዚኣብሔር ይመስገን። ልዕል ኢሉ ክዛረቦም ከሎ፣ ቀደም ርሑቓት ኔርኩም ኢኹም። ዘይከሓድ ነገር እዩ። ቀደም ብዘይ ተስፋ ኔርኩም ኢኹም። ብዘይ ኣምላኽ ኔርኩም ኢኹም። ሕጂ ግና ነቶም ክልቲኦም እግዚኣብሔር ይመስገን፣ ነቶም ርሑቓት ዝነበሩን ነቶም ቀሪቦም ዝነበሩን ንኽልቴና ሓደ መእተዊ ጎይታ የሱስ ክርስቶስ ከፊቱ። ንገሊኡ ካልእ መእተዊ፣ ንገሊኡ ድማ ካልእ መእተዊ ጎይታ ይገበረን። ንኽልቴና ብሓደ እግዚኣብሔር ይመስገን። ክነግሮም ከሎ ኣብ ምንታይ ኢኹም ተሰሪትኩም ኢልዎም ኣምላኽ ይመስገን። ኣብቲ መሰረት ነቢያትን ሃዋርያትን ኣብኡ ኢኹም ዘለኹም። ኣብ ካልእ መሰረት ኣይኮንኩምን ዘለኹም። ኣብቲ የሱስ ክርስቶስ ባዕሉ እንታይ ዝኾነ? እምኒ መኣዝን ዝኾነ ኣብኡ ኢኹም ዘለኹም። ማዕረ ዝኽብረታ እምነት ኢኹም ተኻፊልኩም። ከምቲ ንኣይሁድ ዝሃቦም መንፈሱ ንዓኹም ድማ ሓደ መንፈስ ይሂብኩም። ከምቲ ንዓኦም ዝሃቦም ምድሓን ንዓኹም ድማ ማዕረ ምድሓን ይሂብኩም። ስለዚ ነዛ መንግስቲ ኣምላኽ እዚኣ እንታይ ኣይኮንኩምን? ኣጋይሽን መጻእተኛታትን ኣይኮንኩምን። ርእስኹም ኣይተድንኑ። ኣብ ቅድሚ ኣምላኽ ርእስኹም ኣቕንዕዎ። እግዚኣብሔር ይመስገን። ደጊም ደቂ ዓዶም ንቅዱሳን ስድራ ቤት ንኣምላኽ ኢኹም እምበር ኣጋይሽን መጻእተኛታትን ኣይኮንኩምን። ስለዚ ሓንሳብ ሓንሳብ ናትና ምርዳእ ነቲ ኣምላኽ ዝገበረልና እንታይ ይገብሮ እዩ? ከጉድሎ ይፍትን እዩ። ብዝሓለፍናዮ፣ ብዝዓበናዮ፣ ብዝተመኮርናዮ ዘበለ ክንደክም ከለና፣ ንዓይስ ከምኡ ኣይኮነን፣ ኣነስ ከምኡ ኣይኮንኩን፣ ጎይታ ከም ዘየኸበረና፣ የሱስ ንዓና ከም ዘይሞተልና ጌርና ሓንሳብ ሓንሳብ ካብ ሽግርና ዝተላዕለ ንርእስና ዳውን ንገብራ ኢና። ወይ ከዓ እግዚኣብሔር ንኻልኦት ክቐብእ ክርኢ ክንደልና፣ ኣነስ ንዕኡ ኣይበቅዕን እየ ንብል። ማንም ዝበቅዕ የለን። ሓደ እኳ ከይምካሕ ብግብሪ ይኮነን፣ ብጸጋ ኢኹም ዝደሓንኩም። እዚ ድማ ውህበት ኣምላኽ ይብል መጽሓፍ ቅዱስ። ክብሪ ንኣምላኽ ይኹን። ማዕረ ዝእምነታ፣ ማዕረ ዝኽብረታ፣ ሓደ መንፈስ፣ ሓደ እምነት፣ ሓደ ጥምቀት። እግዚኣብሔር ኣምላክ ክህብ ከሎ ብዘይ ሌላን ጉሌላን ንኹሉ ብማዕረ ሂቡ። ኣምላኽ ይመስገን። ክብሪ ንኣምላኽ ይኹን። ሰብ ሌላን ጉሌላን ዝገብር እምበር ኣምላኽ ግና ፍትሓዊ ኣምላኽ እዩ። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ ናብ ቤት ኣምላክ ክንመጽእ ከለና ክላስ ዝበሃል ነገር የለን። ሰብ ባዕሉ ብዓሌት፣ በዝማድ፣ ብቤተሰብ እንዳገበረ ናይ ገዛእ ርእሱ ዝኾነ ክሊ ዝፈጥር፣ ኣብ ቅድሚ ኣምላኽ ግና ከምኡ ዝበሃል የለን። ኩላትኩም ስድራ ቤት ኣምላኽ ኢኹም። ኩላትኩም ኣሕዋት ኢኹም። ሓቢርኩም ድማ ትህነጹ ኣለኹም። እግዚኣብሔር ንኽፋል እንዳሃነጸ ንኽፋል ኣይገድፎን እዩ። ንብዘሎ ቤት መቕደስ ክኸውን፣ ንብዘሎ ማሕደር ኣምላኽ ክኸውን፣ ንስኻትኩም ድማ ኣብኡ ሓቢርኩም እንታይ ትገብሩ ኣለኹም? ትህነጹ ኣለኹም። ክብሪ ንኣምላኽ ይኹን። ስለዚ ሓንሳብ ሓንሳብ ኣተሓሳስባና፣ ኣረዳድኣና ንዕዮ ጎይታ የሱስ ክርስቶስ እንታይ ክገብሮ ይኽእል እዩ? ክኽልክሎ ይኽእል እዩ። ብኣምላኽ ተወዲኡ ክነሱ፣ ብኣምላኽ ተዋሂቡ ክነሱ፣ እግዚኣብሔር ፍቓዱ ክነሱ፣ ንሕና ንገዛእ ርእስና ግና ዳውን ንገብራ ማለት እዩ። ነቲ ዘዳለወልና ክብሪ ብቑዓት ኣይኮናን ኢልና ንድሕሪት ንምለስ። ግን ብጸጋ ከም ዝደሓና ኣምላኽ ይመስገን። ጎይታ የሱስ ንኹሉ እዩ ሞይቱ፣ ንኹሉ ድማ እዩ ተንሲኡ። እግዚኣብሔር ይመስገን። ስለዚ ሓንቲ እምነት ይሂቡ፣ ሓንቲ ጥምቀት ድማ ሂቡ፣ ሓደ መንፈስ ድማ ሰተና፣ ሓደ ኣቦ ድማ ኣሎና፣ ሓደ ጎይታ ድማ ኣሎና። ንኹላትና ብማዕረ ዝብጽሕ ኣቦ ኣሎና። እግዚኣብሔር ይመስገን። ስለዚ ነፍሲ ወከፍ ጸልዩ ኣብ ቅድሚ ኣምላኽ ይስማዕ እዩ። ሰብ ንርእሱ ሓንሳብ ሓንሳብ ከዕብያ ከሎ ግን ንሱ እንተዘየለስ ኣብ ቅድሚ ኣምላኽ ምድሓን ከም ዘይትረክብ ገይሩ ክዛረበካ ከሎ ግጉይ ትምህርቲ እዩ። ጎይታ የሱስ ክርስቶስ ንኹሉ ብማዕረ እዩ። ኣምላኽ ይመስገን። እንተበርታዕና ጾር እቶም ዝደኸሙ ክንድግፍ ደኣ እምበር ንወላ ሓደ ሰብ ጎይታ ክጉይተት ኢሉ ኣይጸውዖን። እግዚኣብሔር ይመስገን። ክኸብር ክጉይተት ዝግብኦ የሱስ ወዲ ኣምላኽ ንሱ በይኑ እዩ። ክብሪ ንኣምላኽ ይኹን። እቲ ዝተሓርደ ገንሸል ንሱ ጥራይ እዩ። ክቡር ዋጋ ደሙ ዝፈሰሰ የሱስ ወዲ ኣምላኽ እዩ። ኣቦ ዘኽብሮ፣ ኣብ የማን ኣምላኽ ድማ ዝተቐመጠ ጎይታ የሱስ ክርስቶስ ጥራይ እዩ ኣብ ማእከልና ዓቢ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ንስኻትኩም ይብሎም ኣሎ፣ ኣምላኽ ይመስገን፣ ሓቢርኩም ትህነጹ ኣለኹም። እቲ መሰረት ኣይሁዳውያን ብሃዋርያትን ነቢያትን ተማሂሮም ትምህርቲ ድሕነት ተጠሚቖም፣ ሃዋርያት እዮም ኣጥሚቖሞም። ናቶም መሰረት፣ ናቶም ህንጻ ንበይኑ እዩ፣ ናትና ድማ ኢልኩም ከይትሓስቡ። ኣብ ምንታይ ኢኹም ተሃኒጽኩም ዘለኹም? ኣብኡ። ኣበየናይ? ኣብቲ ነቢያትን ሃዋርያትን ዝነደቕዎ መሰረት ድማ ጎይታ የሱስ ክርስቶስ ባዕሉ ዝኾነ፣ ኣብ ካልእ መሰረት ኣይኮንኩምን ዘለኹም። ስለዚ ኩላትና ኣብዚ ኢና ዘሎና። ኣምላኽ ይመስገን። ንምንታይ ኣብኡ ኣለና እንድሕር ኢልና ድማ ሓቢርኩም ክትህነጹ። ክብሪ ንኣምላኽ ይኹን። ስለዚ ኣምላኽ ካባና ዝጽበዮ ክንህነጽ ማለት እዩ። እግዚኣብሔር ይመስገን። ኣብ ካልኣይ ቆሮንጦስ ሳልሳይ ምዕራፍ ቁጽሪ 10 ጳውሎስ ንሰብ ቆሮንቶስ ክምዕዶም ከሎ ድማ እውን ንርኢ። እግዚኣብሔር ይመስገን። ኣብ መንጎኦም ዘየድሊ ምፍልላይ ምስ ኮነ፣ ግጉይ ትምህርቲ ምስ ኣተወ ንኸቕንዖም፣ ጳውሎስ ኣብ ሳልሳይ ምዕራፍ ዝተዛረቦ ብዛዕባ እቲ መሰረት ንፈልጥ ኢና። እግዚኣብሔር ይመስገን። ሳልሳይ ምዕራፍ ከምዚ ይብል፣ ብዘይ እቲ ስሩት መሰረት፣ ንሱ ኸዓ ኢየሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ ተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ሓደ ካልእ ኸዓ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቆልዖ እያ። ግብሪ ነፍሲ ወከፍ ክግለጽ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ ነቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ ዓስቡ ክቕበል እዩ። እቲ ዕዩ እንተነደደ ግና ዓስቡ ክስእን እዩ። ንርእሱ ግና ክድሕን እዩ፣ ግና ከምቲ ሓዊ ሓሊፉ ዝደሓነ እዩ። ቤት መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተማሰነ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ሓደ እኳ ንርእሱ ኣይጠብር፣ ነቶም ጥበበኛታት ብጉርሖም ይሕዞም እዩ እሞ ዝብል ጽሑፍ እዩ እሞ፣ ከም ብሓድሽ እግዚኣብሔር ሓሳብ እቶም ጥበበኛታት ከንቱ ምዃኑ ይፈልጦ ዝብል ጽሑፍ ኣሎ። ጥበብ እዛ ዓለም እዚኣ ኣብ ኣምላኽ ዕሽነት እዩ እሞ፣ ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውንሲ ዓሻ ይኹን። ጳውሎስ ወይ ኣጵሎስ ወይ ኬፋ ወይ ዓለም ኮነት ህይወት ኮነ ሞት ኮነ ዘሎ ኮነ ወይ ዝመጽእ ኩሉ ናታትኩም እዩ እሞ፣ ሓደ እኳ ብሰብ ኣይመካሕ። ንስኻትኩምሲ ናይ ክርስቶስ ደኣ ኢኹም፣ ክርስቶስ እውን ናይ ኣምላኽ እዩ ኢሎም። ኣምላኽ ይመስገን። ብዛዕባ እቲ መሰረት ጳውሎስ ክዛረብ ከሎ፣ ንሱ ሃናጺ ኮይኑ፣ ነፍሲ ወከፍና ድማ እንገብሮ ምህናጽ ክንጥንቀቕ ይምዕድ ማለት እዩ። ስለዚ እቲ ምድሓን ልክዕ ከምቲ ንሰብ ኤፌሶን ዝተነገሮም፣ ንኹላትና ሓቢርና ሌላ ጉሌላ ከም ዘየለ። ስለዚ ክንሃንጽ ከሎና ወርቂ፣ ብሩር፣ እምኒ፣ ሓሰር፣ ዕንጨይቲ፣ ዘዝተፈላለየ ክህሉ ይኽእል እዩ። ንጠንቀቕ ይብል መጽሓፍ ቅዱስ ማለት እዩ። ኣምላኽ ይመስገን። ንሕና መዒት ኣምላኽ ኢና እሞ ንስኻትኩም ግራት ኣምላኽ፣ ህንጻ ኣምላኽ ኢኹም ይብል። ኣምላኽ ይመስገን። እግዚኣብሔር ይባረኽ። ንሕና እንታይ ኢና ይብል ኣሎ? ህንጻ ኣምላኽ ኢና። ንህንጽኡ ዝሃንጽ ኣምላኽ ድማ ኣብ ማእከልና ኣሎ። እግዚኣብሔር ይመስገን። ግራት ናይ ማንም ዘይኮንናስ ግራት ናይ ኣምላኽ ኢና። ቃሉ ኣብ ልብና እግዚኣብሔር ባዕሉ እዩ ዝዘርእ። ንህንጽኡ ድማ ከምቲ ዝደልዮ ገይሩ ማሕደሩ ስለ ዝኾነ፣ ኣምላኽ መጺኡ ዝሓድረሉ ስለ ዝኾነ፣ እቲ ዲዛይን መን እዩ ዘውፅኦ ማለት እዩ? ኣምላኽ ባዕሉ እዩ ዘውፅኦ። ቤት መቕደሱ ስለ ዝኾነ፣ ቤቱ ስለ ዝኾንና። መቸም ቤትና ክንሰርሕ ከለና ንሰብ ባህ ከም ዘብሎ ጌርና ዲና ንሰርሓ፣ ወላስ ንነብስና ባህ ከም ዝብላ? ንሕና እውን ለባማት ኢና፣ ምሽ? ነቲ ናትና ነገር ንዓና ባህ ከም ዘብል እዩ። ትገዝኣ ማኪና ንዓኻ ባህ ተብል እዩ። ትገብሮ ክዳን ንዓኻ ባህ ዘብል እዩ። ኩሉ ነገር ትገብሮ ናትካ ዘበለ ንዓኻ ባህ ዘብል እዩ። ኣምላኽ ድማ ልክዕ ከምኡ ንህንጽኡ ባዕሉ እዩ ዝሃንጾ ኣምላኽ። ንግራቱ እግዚኣብሔር ባዕሉ እዩ ዝኽስክሶ። ኣምላኽ ይመስገን። ስለዚ ንስኻትኩም እንታይ ኢኹም እብለና ኣሎ? ህንጻ ኣምላኽ ኢኹም። ክብሪ ንኣምላኽ ይኹን። እግዚኣብሔር ንቤት እንተዘይሃነጻ ሃነጽቲ ንኸንቱ ይጽዕሩ። ዝሃንጽ መን እዩ ማለት እዩ? ኣምላኽ ባዕሉ እዩ ዝሃንጽ። እግዚኣብሔር ይመስገን። ኣብ ወንጌል ማቴዎስ 16 ምዕራፍ ንጴጥሮስ ከምኡ ኢልዎ፣ "ንማሕበረይ እንታይ ክገብራ?" ኢሉ፣ "ክሃንጻ" ኢሉ የሱስ ክርስቶስ ባዕሉ። ንምንታይ እዩ ክሃንጻ ድማ? ደጌታት ሲኦል መታን ከይሕይልዋ። ኣምላኽ ይመስገን። ስለዚ ጎይታ ምስ ተቐበልና፣ ናብኡ ምስ ለገብና፣ ኩሉ ሳዕ ኣምላኽ ካባና ዝደልዮ እንታይ እንድሕር ኢልና፣ መንፈሳዊ ቤት ተሃነጹ። በቲ ኣምላኽ ባዕሉ ኣነ እየ ዝሃንጽ እብል፣ በቲ ሓደ ወገን ድማ ንዓና ድማ ህነጹ ይብለና። ክልተ ፓራዶክስ ዓይነት ይኸውን ማለት እዩ። ኣነ ባዕለይ እየ ዝሃንጽ ንማሕበረይ ይብል ጎይታ፣ ህነጹ ድማ ይብል። ኣምላኽ ይመስገን። ነዚ ክልተ ነገር ክነተዓርቆ ኣለና ማለት እዩ። እንገብሮ ዘበለ ኩሉ ከም ፈቓድ ኣምላኽ ክንገብሮ እዩ ዝነግረና። እንገብሮ ዘበለ ኩሉ ንኣምላኽ ከም ዘሐጉሶ፣ ንፍቓድ ኣምላኽ ዘማእከለ ክንገብሮ እዩ ጎይታ ዝደልየና። መዐየይቱ ክንከውን እዩ ጸዊዕና። እቲ ቀዳማይ ዓያዪ ግና ኣምላኽ ባዕሉ እዩ። ንህይወትና ዝሃንጻ እግዚኣብሔር ባዕሉ እዩ። ንነፍሲ ወከፍና ነቲ ዝጸዋዓና ጸውዒት መፈጸምታ ዝገብረሉ ኣምላኽ ባዕሉ እዩ። እግዚኣብሔር ይመስገን። እቲ ካብ ኣባኻትኩም ሰናይ ግብሪ ዝጀመረ ክሳዕ መወዳእታ እንታይ ክገብሮ እዩ ተባሂልና ኣለና? ክፍጽሞ እዩ። እግዚኣብሔር ይመስገን። ጠንጢንካ ንድሕሪት ዝምለስ ኣምላኽ ኣይኮነን። ክንዚኣ ሂበካየ ዝተረፈ ድማ ባዕልኻ ዝብል ኣምላኽ ኣይኮነን። መጀመርታኻ እኳ ንእሽተይ እንተኾነ መወዳእታኻ ክበልጽ ዝብል እዩ። ኣምላኽ ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኩሉ ሳዕ ብኣምላኽ ክንሕጎስ፣ ብኣምላኽ ክንኣምን፣ ተስፋ ኣብኡ ክንገብር ኣምላኽ ይደልየና ማለት እዩ። እቲ ሃናጺ ግና ባዕሉ እዩ። እግዚኣብሔር ይመስገን። እቲ ንግራቱ ዝሕሉ ግና ጎይታ ባዕሉ እዩ። ሓላዊ ነፍሳትኩም ተባሂሉ ተጻሒፉ። ዝሕሉ ኣምላኽ ባዕሉ እዩ። እግዚኣብሔር ይመስገን። እግዚኣብሔር ንየሩሳሌም ይሃንጽ ተባሂሉ ተጻሒፉ ኣሎ። እግዚኣብሔር ንየሩሳሌም ይሃንጽ። ንስዱዳት እስራኤል ይእክብ ኣሎ፣ ንልቦም እተሰበረ ይፍውስ፣ ነቑሳሎም ድማ ይዝንን። ኣምላኽ ይመስገን። ክሃንጸና ከሎ ጎይታ ቁስሊ ዘበለ ካብ ልብና እንዳሰፈፈ፣ ሕማም ዘበለ ካብ ስጋና እናገፈፈ፣ ተስፋ ምቑራጽ ዘበለ ኩሉ እናሰበረ፣ ምርኮና ኩሉ እናመለሰ ዝሃንጸና ኣምላኽ ምሳና ኣሎ። ኣምላኽ ይመስገን። በዛ ኣምላኽ እዚ ተስፋ ክንገብር ጎይታ ይደልየና ማለት እዩ። ኣምላኽ ክነሱ ካብ ሰማይ ወሪዱ እንዳበሉ ክዛረቡ ጸኒሖም። ምስ ረኣካዮ ዮሃንስ ደው ክትብል ኣብ ቅድሚኡ ዘይትኽእል ወደቕኩ ዝበሎ፣ ንዓና ከድሕን ግና ገጾም ጎልበብሉ። ትርኢቱ ክርእዩ ስለ ዘይደሉ ክሳዕ ክንድኡ ግና የሱስ ተዋሪዱ ማለት እዩ። ስለዚ ነዚ ዕዮ የሱስ ስቕ ኢሉ ንነፍሲ ወከፍና ኣይገድፈናን እዩ። ክቡር ዋጋ የሱስ ክርስቶስ ከፊሉልና። ኣብ ክቡር ዕጫ እዩ ጎይታ ጸዊዕና። ዳስዋይ መጽሓፍ ቅዱስ ወዱ እኳ ካብ ሃበኩም ካልእ ኩሉ ምስኡ ይህበኩም ኢሉ። ክብሪ ንኣምላኽ ይኹን። ንምድሓን ዝኸውን ኣምላኽ ካብ ሃበና ንምህናጽ ዝኸውን ድማ ጎይታ ኣይከልኣናን እዩ። ዘጀመረ ኣምላኽ ክሳዕ መወዳእታ ዘወድእ ኣምላኽ እዩ ዘሎና። እግዚኣብሔር ስሙ ይባረኽ። ስለዚ ልብና ብምቑሳሉ ተስፋ ኣይንቑረጽ። ዝሃንጽ ኣምላኽ እዩ ኣብ ማእከልና ዘሎ። ነገርና እንተተሰብረ ተስፋ ኣይንቑረጽ። ስም እግዚኣብሔር ኣምላኽና ሃናጺ ኣምላኽ እዩ። ዝሰርሕ ኣምላኽ እዩ። እግዚኣብሔር ይመስገን። ዝሞተ ነገር ህያው ዝገብር ኣምላኽ ኢና ነምልኽ። ልዕሊ ኩሉ ድማ ክቡር ዋጋ ደም ዝተኸፈለልና ኢና። ብኸምኡ ኣይኮንናን ድሒንና። እግዚኣብሔር ይመስገን። ስለዚ በዚ ኣምላኽ እዚ ተስፋ ክንገብር ናብኡ እናቐረብና ክንህነጽ እዩ ናይ ጎይታ ፍቓድ። እናኣመንናዮ እግዚኣብሔር ይመስገን። ጸሎትና ከም ዝስማዕ እምነት ይሕደረና። ኣምላኽ ይመስገን። ጎይታ ክሰምዓና ፍቓዱ ምዃኑ ማሕደሩ ስለ ዝኾንና። መቸም ኣብ ገዛኻ ዝኾነ ድምፂ እንዳሰማዕካ በጥ ኢሉ ዝድቅስ የለን። ምስ ደቀስካ ናይ ማይ ድዩ ናይ ኤሌክትሪክ ድዩ ወይ ማዕጾ ድዩ ዝኾነ ድምፂ እንተ ደኣ ሰሚዕካ ንምርድኡ በርደግ ኢኻ ትብል። እንተ እቲ ሰብኣይ እንታ እቲ ሰበይቲ ማለት እዩ። እንተ ኣቦኹም ከዓ እቶም ደቅኹም ይትስኡ። ንምድሓን ቤቱ ዘይትስእ ዋላ ሓደ የለን። ኣምላኽ ንምድሓን ቤቱ ስቕ ኢሉ ኣይርእይን እዩ። ይነቅሕን ሓይሉ ድማ ይገልጽን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓንትስ ንኣምላኽ ድምፅና ነስማዕ እዩ። ማሕደሩ ቤት መቕደሱ ስለ ዝኾንና ኣምላኽ ይመስገን ድምፅና ነስማዕ እዩ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኣነ ክዕርፈኩም ዝበለ ጎይታ እዩ። ናብ ዕረፍቲ ዝመርሕ ኣምላኽ እዩ ዘሎና። እግዚኣብሔር ይባረኽ። ኣብ መዝሙር 102 ድማ ቁጽሪ 16 ከምዚ ይብለና፣ እግዚኣብሔር ንጽዮን ክሃንጽ ብኽብሩ ክግለጽ እዩ። ኣምላኽ ይመስገን። ምግላጽ ናይ ኣምላኽ እዩ ንነፍሲ ወከፍ ዝሃንጽ ማለት እዩ። እግዚኣብሔር ንጽዮን ክሃንጽ ብኽብሩ ክግለጽ እዩ። ኣብ ጸሎት ሽጉራት ከቕልብ ንጸሎቶም እውን ኣይክንዕቕን እዩ እሞ እዚ ነቲ ዝመጽእ ወለዶ ክጸሓፍ እዩ። ኣምላኽ ይመስገን፣ ንዓና እዩ ተጻሒፉ ዘሎ። እግዚኣብሔር ንጽዮን እንታይ ክገብር? ክሃንጽ ብኽብሩ ክግለጽ እዩ። ክብሪ ንኣምላኽ ይኹን። ዓቢ ኣምላኽ ክነሱ፣ መወዳድርቲ ዘይብሉ ኣምላኽ ክነሱ፣ ቅድሜና ብዙሕ ዘመናት ዘሕለፈ ኣምላኽ ክነሱ፣ ንመን ይሰምዕ ይብለና ኣሎ? ኣብ ጸሎት ሽጉራት ከቕልብ እዩ። እግዚኣብሔር ይመስገን። ኣብ ነጋዶ ኣይኮነን እግዚኣብሔር ዘቕልብ። ኣብ UN ዝገብርዎ ኣኼባ ኣይኮነን ኣምላኽ ዘቕልብ። ጉልባቦም ሂቦም ዝሃነጹ እንተሃነጹ ኣምላኽ ንዖም ዝግለጽ ኡፍ ክብለሉ እዩ። ንኣምላኽ ዘየኽብር ዘበለ እግዚኣብሔር ኡፍ ክብለሉ። ኣምላኽ ንረሲእ እንታይ ዝገብሮ? ይመዓቶ እዩ። ሃብታም ክነሱ ኣምላኽ፣ ሓያል ክነሱ እግዚኣብሔር ኣምላኽ ንሓደ እኳ እንታይ ይገብርኒ? ኣይንዕቕን ይብለክ። ኣዝዩ ዝገርም ነገር እዩ። ንሕና እኳ ብነብስና ዝተሸገረ ቴሌፎን እንድሕር ኣልዒልልካስ ሳይለንት ኢኻ ትገብር። እዚ ኸዓ ሕጂ ምን እዩ፣ ምን እዩ ክብል ተሸጊረ ደይ ሃበና ሓሊፉ ካልእ እንታይ ክብል እዩ? ኣምላኽ ግና ነቶም ሽጉራት የቕልበሎም። እግዚኣብሔር ይመስገን። ኣምላኽ ከም ሰብ ኣይኮነን። ንሕና ከም ሰብ ስለ ንሓስብ ሓንሳብ ሓንሳብ ንኣምላኽ ከማና ጌርና ንሓስቦ። ጸሎት ኣብዚሕሉ እየ መስለና ኣምላኽ፣ ሎምስ ኮሪ ኢልና ንኸይድ ማለት እዩ። ኣምላኽ ግና ከምኡ ኣይኮነን። ኣምላኽ ይመስገን። ኣብ ጸሎት ሽጉራት ከቕልብ ንጸሎቶም እውን ኣይክንዕቕን እዩ። ናይ ማንም ጸሎት ኣምላኽ ኣይንዕቕን እዩ። ተሸጊርካ ጸቢብካ ንኣምላክ ክትልምኖ ከለኻ ስለ ዝሸገሮ እዩ ኣምላኽ ኣይብልን እዩ። ናባኻ የቕልብ ኣምላኽ ይመስገን። ብኽብሩ ድማ ይግለጽ፣ ናብ ቤትካ ድማ ይኣቱ ኣምላኽ ይመስገን። ክብሪ ንኣምላኽ ይኹን። ዘኬዎስ ንጎይታ ክሪኦ ክሽገር ላዕልን ታሕትን ክብል ከሎ፣ ዘኬዎስ ላዕልን ታሕትን ኣይትበል፣ ናብ ቤትካ ባዕለይ ክመጽእ ኢልዎ። ኣምላኽ ይመስገን። ስለዚ ኣምላኽ ክሃንጸና ኩነታትና ንሕናን ኣምላኽን ንፈልጦ። ዝተሰበርናዮ ልቢ ክኸውን ይኽእል፣ ዝሓዘናዮ ነገር ክህሉ ይኽእል፣ ዝሓለፍናዮ ታሪኽ ክሕዘና ይኽእል እዩ። ናብ ኣምላኽ ምስ መጻና ግና ብኣምላኽ ተስፋ ንግበር። ሕሉፍ ዘረስዕ ኣምላኽ ኣብ ማእከልና ኣሎ። እግዚኣብሔር ይመስገን። ሕሉፍካ ዘረስዕ ኣምላኽ ኣብ ማእከልና ኣሎ። ሕቶኻ ዝምልስ ኣምላኽ ኣብ ማእከልና ኣሎ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ንቤትና ዝሃንጽ ንህይወትና ድማ ናብ ክብሪ ዘደይብ ኣምላኽ ኩሉ ሳዕ ምሳና ኣሎ። እቲ ሓቂ ክነስተውዕሎ ዘለና ቤት መቕደሱ ማሕደሩ ምዃንና ጥራይ ንፍለጥ። ንሰብ ቆሮንጦስ ክምዕደም ከሎ ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? ማሕደር ኣምላኽ ምዃንኩም ዶ ኣይትፈልጡን ኢኹም? መንፈስ ኣምላኽ ምሳኻትኩም ከም ዘሎ ዶ ኣይትፈልጡን ኢኹም? ዘይምፍላጥ ሓንሳብ ሓንሳብ ናብ ዕሽነት ይወስደካ እዩ። ዘይምፍላጥ ነቲ ክትወርሶ ዝግባኣካ ከይወረስካዮ ክትሓልፍ ትከኣል እዩ ማለት እዩ። ብፍልጠትና ናብ ኣምላክ ክንመጽእ ስለ ንደሊ እዩ። ብመንገድና ናብ ኣምላክ ክንመጽእ ስለ ንደሊ እዩ። እግዚኣብሔር ይመስገን። ኣምላኽ ግና ናቱ መንገዲ ናቱ ኣሰራርሓ ኣለዎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ማሕደሩ ምዃንና ቤት መቕደስ ኣምላኽ እንድሕር ኮይንና ኣምላኽ ናብ ቤቱ ኩሉ ሳዕ እዩ ዝመጽእ። ስለዚ ኣበይ ትጸገመ እንድሕር ኢልና ኣምላኽ ክመጽእ ከሎ ስለ ዝስእነና ዘሎ እዩ። ቤት መቕደስ ኣምላኽ ማሕደር ኣምላኽ ምዃንና ንርስዖ እሞ 24 ሰዓት ብዛዕባ ዋኒንና ጥራይ ንኸይድ ማለት እዩ። ብዛዕባ ንሕና ነታ ቤት ስኒ ናይ ገዛእ ርእስና ናትና ምዃንና ንሓስብ እሞ ናትና መደብ ጥራይ ይዓጠና ማለት እዩ። ጎይታኻ ኣብ ኣፍ ደገ ደው ኢሉ ጽበ ማለት እዩ። መዓስ ኮን ወደይ ሎምስ ይጽዋዓኒ ይኸውን? መዓስ ኮን ነፍሱስ ንዓይ ትደሊ ትኸውን? መዓስ ኮን ዓሪፉስ ካባይ ጸጋ ዝቕበል መዓስ ኮን ማለት እዩ። ዘይምዕራፍና ሓንሳብ ሓንሳብ ንኣምላኽ ከይሰርሕ ንኽልክሎ ማለት እዩ። ቤት መቕደስ ምዃንና ማሕደር ኣምላኽ ምዃንና እንተፈሊጥና ግን ንጎይታ ንዓድሞ። ተንበርኪኽና ንጎይታ ንጸዋዕ እዩ። ቤትካ እዩ ንበረሎ ንበሎ። ኣምላኽ ይመስገን። ይህነጾ ጎይታ ንህይወትና ባዕሉ ይስርሓዮ። መንፈስ ቅዱስ ናባኻትኩም ምስ ዝመጽእ ግና ተባሂሉ ኣምላኽ ይመስገን ከጸናንዓና፣ ናብ ሓቂ ዘበለ ኩሉ ክመርሓና፣ ስረሳዕናዮ ዘበለ ከዘክረና ናይ እግዚኣብሔር መንፈስ ተዋሂብና ኣሎ። ንኹላትና ብማዕረ ማለት እዩ። ኣምላኽ ይመስገን። ስለዚ ኣምላኽ ባዕሉ እዩ ንቤቱ ዝሃንጽ። ንሕና ድማ ክንህነጽ እንታይ ንኹን ማለት እዩ? ፍቓደኛታት ንኹን። ኣምላኽ ይመስገን። ኣብ ቀዳማይ ጴጥሮስ 5ይ ምዕራፍ ከምዚ ዝብል ኣሎና። ኣምላኽ ይመስገን። ኣብ ቀዳማይ ጴጥሮስ ምዕራፍ 5 ቁጽሪ 10፣ እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ ተባሂሉ ኣሎ። ኣምላኽ ይመስገን። ዝጸውዐ መን እዩ? ኣምላኽ እዩ ንነፍሲ ወከፍና ጸዊዕና። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም፣ ናብ ናይ ዘለኣለም ክብሩ፣ ዘለኣለማዊ ክብሪ ተዳልዩልና ኣሎ። ኣምላኽ ይመስገን። ንጸላኢና እዚና ንዘክሮ ማለት እዩ። ኣምላኽ ይመስገን። ናይ ዘለኣለም ክብሪ ኣሎና። ኣምላኽ ይመስገን። በዚ ሓላፊ ነገር ክንተሓስ ናይ ኣምላኽ ፍቓድ ኣይኮነን። ኣምላኽ ኩሉ ጸጋ ንነፍሲ ወከፍ ዘድልዮስ እግዚኣብሔር ጸጋ ኣለዎ። ንዝደኸመ ከበርትዕ፣ ንዝሓመመ ክፍውስ፣ ንድሕሪት ዝተመልሰ ክመልሶ፣ ንዝደኸመ ከበርትዖ፣ ኣምላኽ ንኹሉ ዝኸውን ጸጋ ኣለዎ ይብለና ኣሎ መጽሓፍ ቅዱስ። ዋ፣ ክብሪ ንኣምላኽ ይኹን። መቸም ንሕና ንሰብ ክንሕግዞ እንድሕር ኮይና ዓቕምና ዘፍቀደ እዩ ንብል ምሽ? ንዝኾነ ሰብ ንዓ ከምዚኣ ግበር ተኢልካዮ ንኽእሎ ይግበረልና እዩ ዝብለካ። ዓቕምና ጥራይ ይኹን፣ ደይ ዓቕምና ኣይትሕተቱና ይብል ማለት እዩ። ኣምላኽ ግና ኩሉ ዝኽእል ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ኣብ ኩሉ ድማ ዝነብር ኣምላኽ እዩ። ንኣምላኽ ክትደልዮ እንዳ ካልእ ቤት ገዛ ምኻድ ኣየድልየካን እዩ። ኣምላኽ ኣብ ገዛኻ ኣሎ። ገዛኻ ዕጾ ኢሉ እምበር እንዳማትካ ገዛ ከይድካ ዕጾ ኣይበለን። ኣምላኽ ይመስገን። ገሊኦም ከዓ እንታይ ዓይነት ምግላጽ ምዃኑ ኣይደኖ፣ ናብ ገዛኻ ክመጹ ከለዉ እዚ ገዛኻ ዝተዓጽወ እዩ፣ ንዓና ኢዳ ኣብ ገዛና ንጸሊ ይብሉኻ። ገለ በቃ ኣበይ ምርዳእ እንደይ። መንፈስ ቅዱስ ኣብ ውሽጥና እዩ ዘሎ። ክብሪ ንኣምላኽ ይኹን። ሓይሊ የድሊ ዶ? እወ የድሊ እዩ። ሓደ ን1000፣ ክልተ ኸዓ ን10,000 ኣሎ። ሓቢርካ እቲ ክትገብሮ ዝግባኣካ ኣብ ኩሉ ስፍራ ግና ክትጽልዩ ይደሊ ኣለኹ መጽሓፍ ቅዱስ ኢሉ። ኣብ ኩሉ ስፍራ እንታይ ዘድሊ ኢሉ? ቅዱሳን ኣእዳው ኣልዒልኩም ጥራይ ናብ ኣምላኽ ኣልዕልዎ። እግዚኣብሔር ይመስገን። ኣብ ኩሉ ስፍራ ክንጽሊ ፍቓድ ኣምላኽ እዩ። እግዚኣብሔር ይመስገን። ስለዚ እቲ ብክርስቶስ የሱስ ናብ ናይ ዘለኣለም ክብሪ ዝጸዋዓኩም ኣምላኽ ኩሉ ጸጋ ይብል። ኣምላኽ ይመስገን። ቁሩብ ግዜ ሓሳረ መከራ ምስ ጸገብኩም ከዓ ትብል ኣላ። ኩሉ ሕቶና ተመሊሱ ማለት ኣይኮነን። ገሊኡ ዘመን ምስ ኣምላኽ እንዳተመላለስና ነዊሕ ትጽቢት ንተስፋኻ እንታይ ይገብሮ እዩ? ይማህምኖ እዩ። ብዙሕ ዝጸናልናሉ ዝደንጎየና ነገር ከም ዘሎ በእምሮ ናይ ሰብ እየ ዝብል ዘለኹ ዘይከሓድ ነገር እዩ። ብዙሕ ጸልየ፣ እቲ ክግበር ዝግብኦ ገይረ፣ ጾምን ጸሎትን ወሲደ። እግዚኣብሔር ግን ኣብ ስርሑ ኣይጋገን እዩ። ኣምላኽ ይመስገን። ስለዚ መጽሓፍ ቅዱስ እንታይ ይብለና ኣሎ? ቁሩብ ግዜ ሓሳረ መከራ ምስ ጸገብኩም ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩምን እዩ ዝብል ህያው ተስፋ ቃል ግን ኣሎና። ኣምላኽ ይመስገን። ኣምላኽ ይመስገን። ስለዚ እቲ ሓሳረ መከራ ዝመስለና መጽሓፍ ቅዱስ እንታይ ይብል ኣሎ? ንቁሩብ ግዜ ይብል ኣሎ። ንቁሩብ ግዜ እዩ። ቁሩብ ግዜ ሓሳረ መከራ ምስ ጸገብኩም ኣምላኽ ባዕሉ ከበርትዓኩም እዩ። ኣምላኽ ባዕሉ ክስርተኩም እዩ። ኣምላኽ ኣብቲ ዝበሎ ዘበለ ክሃንጸኩም እዩ። ከረስትየኩም ድማ ኢልና። ኣምላኽ ይመስገን። ስለዚ ህያው ዝኾነ ተስፋ ቃል ኣሎና። ኣምላኽ ይመስገን። ቃል ኣምላኽ ሓዝ ይብል መጽሓፍ ቅዱስ። ጸላኢ እምነትካ ክሰርቕ ክመጽእ ከሎ ብምንታይ ኢኻ ትዋግኦ? ብቓል ኣምላኽ እዩ። ኣብ ግዜ ሽግርካ ጸላእቲ ከም ውሕጅ ደሪኾም እዮም ዝመጹ። ሎሚ ዕድል ተረኺቡ ኢሎም ማለት እዩ። ሓቢሮም ይመጹኻ ኣብ ግዜ ጸበባኻ። ሎሚ ተረኺቡ ክነውድቖ፣ ሎሚ ተረኺቡ ክንሕንክሎ፣ ሎሚ ተረኺቡ ክንኣስሮ ኢሎም ጸላእትኻ ኣብ ግዜ ሽግርካ ሓደጋ ክወድቁኻ ይመጹ እዮም። እሞ ንኣምላኽ ዶ ይቕድሞ እንተይበልካ ግን እቲ ንውጋእና ዝዋጋእ ኣምላኽ ግን ኣብ ዝፋን ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኩሉ ሳዕ ተቢዕና ደው ክንብል እንተኸበደና ድማ ኣማን እንታይ ዝገብር? ኣብ ቅድሚ ኣምላኽ ይበኪ፣ ጸሎት የስምዕ። እግዚኣብሔር ይመስገን። ናይ ኣማን ሓይሊ ንሱ እዩ። ኣምላኽ ይመስገን። ነገር ኪኖ ዓቕሙ እንተኾኖ ተንበርኪኹ ጸሎቱ ናብ ኣምላኽ፣ ምህለልኡ ናብ ኣምላኽ፣ ኣውያቱ ናብ ኣምላኽ የስምዕ ማለት እዩ። እግዚኣብሔር ይመስገን። ኣምላኽ ድማ ኣውያቶም ሰማዕኩ ይብል። ብኣምላኽ ክሳብ ሕጂ ደው ኢልና ኣሎና። ኣምላኽ ይመስገን። ጸበባ ኣይነበረን ማለት ኣይኮነን፣ ፈተና ኣይነበረን ማለት ኣይኮነን፣ ነገር ኣይከብደካን ማለት ኣይኮነን። ብስጋ እየ ዝዛረብ ዘለኹ፣ በእምሮ ናይ ደቂ ሰባት። ግና እግዚኣብሔር ይመስገን፣ ኣብ ሽግርና ዘቕልብ ኣምላኽ ግና ኣብ ዝፋን ኣሎ። ኣጆኻ ቀሪብካ ኢኻ እንዳበለ ደሳኒ ኣምላኽ ግን ኣሎ። ኢድና ክንህብ ዘርጋሕካሕ ክንብል ከለና ኸዓ ኣጆኻ ኣነ ምሳኻ ኣለኹ ይብል ኣምላኽ። በቃ ንነፍስኻ መጺኡ ይሕድሳ። ኣምላኽ ይመስገን። ንመንፈስካ ካብቲ ተኣሲርዎ ዝነበረ ይፈትሖ። ኣምላኽ ይመስገን። ጸላኢ ብዝረኸቦ ዕድል መንፈስካ ክኣስሮ እዩ ዝደሊ። ብመንፈስካ ምስ ኣምላኽ ከም ትራኸብ ፈሊጡ ንኣእምሮኻ ንነፍስኻ ኣሲሩ ንመንፈስካ ክኣስር እዩ ዝደሊ። ኣምላኽ ክመጽእ ከሎ ኸዓ ንመንፈስካ ፍትሕ የብሎ። ኣምላኽ ይመስገን። ናብ ራህዋ ድማ ጎይታ የውጽእ። ክብሪ ንኣምላኽ ይኹን። ክንጽሊ ከለና ኣምላኽ ቅድም ዝህበና እንታይ እንድሕር ኢልና መንፈሱ እዩ ዝህበና። ቅድም እንታይ ዝህበና? መንፈስ ቅዱስ ከጸናንዓና እዩ ዝመጽእ። ነገራት ከይተፈትሐ ከሎ ብመንፈስ ቅዱስ ምጽንናዕ ይከኣል እዩ። ነገር ከም ዘለዎ ብመንፈስ ኣምላኽ ምጽንናዕ ይከኣል እዩ። ብህልውና ኣምላኽ ደው ምባል ክከኣል እዩ። ዳንኤል ኣብ ኣፍ ኣናብስ ምስ ኣተወ እኳ ወዲ ኣምላኽ ምስኦም ስለ ዝነበረ ኣብቲ ሓዊ ደው ኢሉ። እቲ ሓዊ እኳ ኣይጠፍአን ኣለዉ። እቶም ኣናብስ ኣለዉ እኳ ኣሎ። ወዲ ኣምላኽ ስለ ዘሎ ግን ዳዊት ካ ደው ኢሉ፣ ዳንኤል ካ ደው ኢሉ ማለት እዩ። ኣምላኽ ይመስገን። ሓንሳብ ሓንሳብ ኣምላኽ ምሳና ብምህላው ነገር ከይተፈትሐ ደው ኢልና ክንከይድ ይከኣል እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ሓንትስ ኣምላኽ ምሳይ ሃለው ጥራይ ንበሎ። ሓንትስ ጎይታ ድምፅኻ እስማዓኒ፣ እግዚኣብሔር ይመስገን። ካብ መንገዲ ወፂአ ከይህሉ፣ ንስኻ በዚ እንዳደለኻኒ ኣንጻር በዚ ይኸይድ ከይህሉ፣ ሓንትስ ንስኻ ምሳይ ሃሉ። ኣምላኽ ይመስገን። ካልእ ግን ኩሉ ኣብ ምድሪ ተራፋ እዩ። ኣምላኽ ይመስገን። ስለዚ ንህይወትና ክንሃንጽ እግዚኣብሔር ኩሉ ሳዕ ምሳና እዩ። ክብሪ ንኣምላኽ ይኹን። ኣብ ቀዳማይ ጴጥሮስ ካልኣይ ምዕራፍ ቁጽሪ 1 ድማ ከምዚ ይብለና፣ ኣምላኽ ይመስገን። ቀዳማይ ጴጥሮስ 2 ቁጽሪ 1፣ እምበኣርሲ ንኹሉ ክፍኣትን ኩሉ ግርሕን ግብዝናን ቅንእን ኩሉ ሕሜታን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምሲ፣ ብኡ ንምድሓን ምእንቲ ክትዓብዩ፣ ብኡ ብኣምላኽ እዩ ምዕባይ። ኣምላኽ ይመስገን። ንምድሓን መታን ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህጉ። ህፃን ከምቲ ሕጂ ዝተወልደ፣ ሕጂ ዝተወልደ መን ከም ዝነገሮ ናበይ ገፂ ዘደሊ፣ በቃ ናይ ኣዲኡ መን ከም ዘሎ ጸባ ነገሮ እንድዒ። በቃ እቲ ፍጥረት ኣምላኽ ብጣዕሚ እዩ ዝገርመካ። ኣብ ኣዲኡስ ጸባ ከም ዘሎ መን ነጊርዎ እንድዒ። 9 ወርሒ ዝለመደ ብትቦ ዝተጻረየ ምግቢ ስቕ ኢልካ ምብላዕ እዩ ዝፈልጥ። ምስ ተወልደ ግና ሽዓ ኣብ ኣዲኡ ጸባ ከም ዘሎ ንዑ ዝኸውን ዘዕብዮ ዘህድኦ ከም ዘሎ መን ከም ዝነግሮ ንዓ ጥራይ ዝብህግ። ወልማርት ኸይድካ ክዳን ግዛለይ ኣይብለካን እዩ ምስ ተወልደ። ኣዲኡ ሓቒፋ ክተጥብቦ ምስ ጀመረት ግና ነዛ ገዛ ኣብ ክልተ ክመቕላ ከም ዘይደለየ ህድእ ዕርፍ። ሰብኣይ ክሕዞ እንድሕር ፈቲኑ እሞ ተመሊሱ ኸማን ይሸነልካ። ኣበይ ኣለኺ ንብል ሽዑ ንዕንዶ ዓቕላኻ ምፀበበካ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ከምቲ ሕጂ ዝተወልደ ኣብ ዓለም ከም ዝነበርና መፅሓፍ ቅዱስ ይፈልጥ እዩ። ኣብ ጸልማት ከም ዝነበርና መፅሓፍ ቅዱስ ይፈልጥ እዩ። ጽድቂ ዝበሃል ከም ዘይነበረና መፅሓፍ ቅዱስ ይፈልጥ እዩ። ነገርና ኩሉ ከም ዝተበላሸወ መፅሓፍ ቅዱስ ይፈልጥ እዩ። ጅግና ምድሓን ካብ ረኸብኩም ምዕባይ እንድሕር ደሊኹም ይብለና ኣሎ። ካብዚ ህፃን እዚ ተምሃሩ። እዚ ህፃን እንታይ ዝገብር? ምስ ተወልደ ጸባ ናይ ኣዲኡ ከም ዝብህግ፣ ጸባ ናይ ኣዲኡ ኸ እንታይ ዘይብሉ እዩ? ሕዋስ ዘይብሉ እዩ። ናይ ሕጂ ግን ሕዋስ ዘለዎ ኣሎ ምሽ? መፅሓፍ ቅዱስ ግና በቲ ኣምላኽ ዝፈጠሮ ስለ ዝዛረብ ኣምላኽ ይመስገን። ብኡ ምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህግዎ። ናብቲ ብሰብ ንዑቕ ብኣምላኽ ግና ሕሩይ ክቡር ዝኾነ ህያው እምኒ እናቐረብኩም ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ክተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢሉ። ተሃነጹ። ዝሃንጽ ኣምላኽ እዩ። እግዚኣብሔር ይመስገን። ሓቢርና ንኣምላኽ ክነገልግሉ ቃሉ ክንበልዕ ከለና ኣምላኽ ብቃሉ ይሃንጸና። እግዚኣብሔር ብመንፈሱ ይሃንጸና። ንምንታይ እቲ ምህናጽ ተደልዩ? ድሒንና እንዲና? ኣምላኽ ብጸጋ ኣድሒንና እንድዩ? ወዱ ሂብና እንድዩ? ሓደ ወንጌላዊ ብዛዕባ ምድሓን ነፍሳት ጥራይ ኣምላኽ ስለ ዝመልኦ ንዑ ተገድሶ እንታይ እያ? ካብ ጸልማት ኣምጺኻ ናብ ጎይታ ምምጻእ እያ ኣብ ልቡ ዘላ። በቃ እንድሕር ድሒኖም ሓጎሱ ሙሉእ እዩ። ክድሕኑ ጥራይ እያ ተናቱ። ከይድካ ካብ ደገ ኣምጺኻ ናብ ጎይታ ጥራይ። ኣብ ምዕባይ ዝግበር ዘረባ ሽዑ እንታይ ገይሮምኹም እዮም? መንፈርፈር ኣውፂኦም ክነፍሩ ደሊኹሞም? የሱስ ተቐቢሎም ኣሎ፣ ያእኸሎም ይብል ማለት። እሱ ናይ ወንጌላዊ ነገር ይገብር ኣሎ፣ ዘስትዩ ከዓ ብድሕሪት ኣለዎ ማለት እዩ። ኣምላኽ ንነፍሲ ወከፍ ዝሃቦ ጸጋ ኣሎ ማለት እዩ። ሕጂ ገሊኡ ኸይዱ ካብ ደገ ምምጻእ ጥራይ ይደሊ፣ ገሊኡ ድማ ነታ ጃልባ እትገፍፍ መርበብ ድማ እንታይ ይገብር ማለት እዩ? የዕሪ ማለት እዩ። ኣምላኽ ይመስገን። ብቓል ኣምላኽ ገይሩ ድማ ይኹስኩስን የዕብን ማለት እዩ። ኣምላኽ ይመስገን። ኣምላኽ ንነፍሲ ወከፍ ጸጋ ሂብሎ ማለት እዩ። ስለዚ እንታይ ዝብል ዘሎ፣ ንምንታይና ንምህናጽ ተደልዩ እንድሕር ኢልና፣ እነቕርቦ መንፈሳዊ መስዋእቲ ኣብ ኣምላኽ ቅቡል መታን ክኸውን፣ ንቅዱስ ክህነት ዝኸውን ካህን ኩሉ ሳዕ ኣብ ቅድሚ ኣምላኽ መጺኡ እንታይ ይገብር እዩ? መንፈሳዊ መስዋእቲ የቕርብ እዩ። እቲ መንፈሳዊ ኢልዎ ዘሎ ምስቲ ናይ ብሉይ ኪዳን እዩ። ኣብ ብሉይ ኪዳን መስዋእቲ እንስሳ ሕሩድ የቕርቡ ስለ ዝነበሩ እቶም ካህናት፣ ኣባና ግና ብእምነት መንፈሳዊ ነገር ስለ ዝኾነ፣ እተቕርብዎ መንፈሳዊ መስዋእቲ ኣብ ኣምላኽ እንታይ ክኸውን? ቅቡል መታን ክኸውን። ኣምላኽ ይመስገን። ኣብ ጴጥሮስ እንድሕር ርኢና፣ ኩሉ ነንብቦ፣ ፍቓድ ኣምላኽ ከምዚ ክኸውን እንድሕር ተደልዩስ ዝብል ነገር ኣሎ። ዋላ ነቶም ጓሶት እንታይ ይብሎም? ክትጓስዩ ከለኹም ከም ፍቓድ ኣምላኽ ጌርኩም ጓስይዎም። ንኸንቱ ረብሓ ኣይኹን። ምኽንያቱ ሰብ መንበር እንድሕር ረኺቡ ሓንሳብ ሓንሳብ እንታይ ይኸውን እዩ? ናብ ዘይተደልየ ትዕቢት ይኸይድ እዩ። ከም ፍቓድ ኣምላኽ፣ ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እነቕርቦ ዘበለ ኩሉ መስዋእቲ ኣብ ኣምላኽ ቅቡል መታን ክኸውን መንፈሳዊ ቤት እንዳተሃነጽና ማለት እዩ። ኣምላኽ ይመስገን። ታሪኽ ናይ ሰሎሞን ንፈልጦ ኢና። ነታ ቤት መቕደስ ክሰርሕ ከሎ ካልኣይ ዜና መዋዕል ምዕራፍ 2 ክነንብቦ ንኽእል ኢና። ክሰርሕ ነታ ቤት መቕደስ ምስ ሰርሓ፣ ኣምላኽ ይመስገን፣ ክሰርሓ ከሎ ንምንታይ እንድሕር ኢልና፣ ንኣምላኽ ሳርፕራይዝ ክገብሮ ኣይኮነን ሰሪሑ። ክጽሊ ከሎ እንታይ ኢሉ? ሰማይ ሰማያት ክሕዙኻ ዘይክእሉ ኢሉ። ኣምላኽ ይመስገን። ንምንታይ እቲ ቤት መቕደስ ሰሪሕዎ እንድሕር ኢልና ግን፣ እቲ ህዝቢ መታን ክግልገለሉ እዩ። ኣምላኽ ይመስገን። እቲ ህዝቢ ምስ ኣምላኽ ሕብረት መታን ክህልዎ እዩ። ሰሎሞን ብድሕሪኡ ዝጸለየ ጸሎት እንድሕር ርኢኹም፣ ወኣምላኽ ህዝብኻ ተማሪኹ ኣብ ስደት ኮይኑ ናብዛ ቤት መቕደስ ጠሚቱ እንተለመነስ ጸሎቱ ስማዕ ኢሉ። ኣምላኽ ይመስገን። ወዲቑ ድማ ወኣምላኽ ካባኻ ምሕረት እንተለመነ ጸሎቱ ስማዕ። ወእግዚኣብሔር ኣብዚ ቤት ዝጽለ ጸሎት ኣዒንትኻ ኩሉ ሳዕ ናብዚ ቤት ትኸል ኢሉ። ኣምላኽ ይመስገን። ጸሎቶም ድማ ስማዕ። እግዚኣብሔር ይመስገን። ስለዚ ናይ ሰሎሞን ኣብ ልቡ ዝነበረ እታ ቤት መቕደስ ህዝቢ ኣገልግሎት ክረክብ እዩ። ህዝቢ ምስ ኣምላኹ ሕብረት ክህልዎ፣ እቲ ህዝቢ ካብ ኣምላኽ ረድኤት መታን ክቕበል። ክብሪ ንኣምላኽ ይኹን። እግዚኣብሔር እንተዘይሰሚዐኩም መናክ ግና ኢሎም፣ ንኹሉ እንታይ ክገብሮ ኢሎም? ከፍርሶ ኢሎም። ሓደ ግዜ ንጎይታ ሳርፕራይዝ ክገብርዎ፣ ንዓት ቤት መቕደስ ክነርእየካ ኢሎም፣ ኩሉ ክፈርስ ኢሎም። ጎይታ ድማ ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን እግዚኣብሔር ይደሊ ማለት እዩ። ክብሪ ንኣምላኽ ይኹን። ስለዚ ኣገልግሎትና ኣብ ቅድሚ ኣምላኽ ብኹሉ ዘበለ ቅቡል ክኸውን፣ እግዚኣብሔር ድማ ብንጽልዮ ጸሎት ደበለ ኩሉ ክስማዕ። ኣምላኽ ይመስገን። ኣውያትና ኣብ ቅድሚ ኣምላኽ መልሲ ሒዙ ክመጽእ፣ ኣምላኽ ኣብ ማእከልና ድማ ክዓይ እንድሕር ኮይኑ፣ ኩሉ ሳዕ እንገብሮ ንምንታይ እንድሕር ኢልና፣ መንፈሳዊ ቤት መታን ክንህነጽ እዩ። ተሃነጹ ዝብል ነገር ኣሎ ማለት እዩ። ምኽንያቱ ከምቲ ዝግበር ናይ ካልእ ሃይማኖት ሰንበት መጺኻ ሰንበት ምኻድ እንድሕር ኮይኑ፣ እቲ እግዚኣብሔር ንዓና ዝመደቦ መደብ ስሒትና ኣለና ማለት እዩ። ወይ ከዓ ውሑዳት ከገልግሉ እሞ፣ ኣብዚ ግዜ እዚ ኣብ ቤት ኣምላኽ መብዛሕትኡ ሽግር ኮይኑ ዘሎ እንታይ እዩ? ሒደት ቁጽሪ ነቲ ዕዮ ነቲ ጾር ከገልግሉ፣ እቲ ካልእ ሰብ ግን በቃ ሰንበት ጥራይ ትመጽእ ማለት እዩ። እቲ ሓንቲ ሰንበት ከማን ይብል እንተጥዒማትኒ ይብሎ ማለት እዩ። እቲ ምህናጽ ዕለታዊ ኣምላኽ ካባና ዝጽበዮ ግና ሸለል ንብሎ ማለት እዩ። ሓቢርና ሓይሊ ክህሉ፣ ሓቢርና እቲ ጸጋ ክግለጽ፣ ሓቢርና መንፈስ ኣምላኽ ኣብ ማእከልና ክዓይ እምበር፣ ምህናጽ ነፍሲ ወከፍና ግና ኣብ ኣባይትና እዩ። እግዚኣብሔር ይመስገን። ብውልቅና ነፍሲ ወከፍና ንኣምላኽ ክንጽውዖን ክንደልዮን ናይ ኣምላኽ ፍቓድ እዩ። ካብ ሶኒ ክሳዕ ቀዳም ግደፍ፣ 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 ግደፍ ክብለኒ ቀኒስ፣ ኣብ ቤት ሰንበት መጽስ ሰባኺ ከስምዓኒ ኢልኩም ትሓስቡ? ኣይከውንን። ልብኻ ሓንሳብ ሓንሳብ እንታይ ይኸውን እዩ? ይሽፍት እዩ፣ ይድንድን እዩ። ኣእምሮ ሕልና ሓንሳብ ሓንሳብ እንታይ ይገብር እዩ? ይለምስ እዩ። ዕለት ዕለት ኣብ ቅድሚ ኣምላኽ እናቐረብካ ክትጽሊ ከለኻ ግን፣ ኣብ ማሕበር ቅዱሳን ክትመጽእ ከለኻ ኸዓ መሊስካ ትነድድ ማለት እዩ። ዝብላዕ ነቲ ማሕበርካ ካባኻ ይወፅእ ማለት እዩ። ዝጠቅም ዘበለ ድማ ኣምላኽ ብኣኻ ክብሩ ይገልጽ ማለት እዩ። እግዚኣብሔር ይመስገን። ስለዚ ኩላትና ኣብ ኣባይትና እናተሰራሕና፣ ኣብ ኩሉ ዕለትና እናተሃነጽና ክንመጽእ ከሎና፣ ኣምላኽ ድማ ናይ ምእካብና ምስጢር ዕላማ ዘለዎ ይገብሮ። ኣምላኽ ይመስገን። እግዚኣብሔር ይጥቀመሉ። ካብ ሶኒ ክሳዕ ቀዳም ደርቢናዮ እቲ ሕልና ትገሉ ደየለ ግን ክኸብድ እዩ ማለት እዩ። ኣምላኽ ሕያዋይ እንድዩ። ዋላ ኣብቲ ናይ ሰንበት እውን ኣምላኽ ጸጋ ይህበና እዩ፣ የዘክረና እዩ። ዝነብዕ ይነብዕ እዩ፣ ዝናሳሕ ይናሳሕ እዩ፣ ዘመስግን የመስግን እዩ፣ ተስፍኡ ዝሕደስ ይሕደስ እዩ፣ ዝወደቐ ይትንስእ እዩ፣ ዝደኸመ ይብርትዕ እዩ። ውፅእ ምስ በልካ ኸዓ ክሳዕ ሶኒ ቁሩብቲ ምስጋና፣ ሰሉስ እንዳቐሃመ፣ ረቡዕ እንዳጎደለ፣ ሓሙስ እንዳጎደለ፣ ዓርቢ ከይተረዳእካ ኸዓ እንዳተጻረፍካ ጎዲልካ ትጎድል ማለት እዩ። ሽዑ ሰንበት ከዓ ከም ብሓድሽ ከዓ ትሃነጽ። ሓድሽ ስሩት መሰረት ክትስርት ኢልካ ከዓ ከም ብሓድሽ ኣብ ሓደ ከረን እንታይ ይኸውን ማለት እዩ? ዕንክሊል ምባል ይኸውን። ትሕዘን ቁርብ የኺዳኻ ይወድቃ ይውድኣ። ኣምላኽካ ኣምላኽ ኩሉ ጸጋ ስለ ዝኾነ ከይደኸመ ኩሉ ሳዕ ጸጋ ዝህበና ኣምላኽ እዩ። ክንብርትዕ ናብታ ኣምላኽ ዝረኣየልና ክንድይብ እንተኾይንና ግን ነፍሲ ወከፍና ንኣምላኽ ዝጸምእ ንኣምላኽ ዝደሊ ልቢ ክህልወና እግዚኣብሔር ይመስገን። ኣብ ሕብረት ክንመጽእ ከሎና ኸ ድስበር ኣርዑት ኣሎ። ኣምላኽ ይመስገን። ዝንቀል ነገር ኣሎ። ርዳእኒ ገሊና ኣምላኽ እንዳደለየ ኣሎ ከሎ ክጽሊ እንዳደለየ ከሎ በየን ከም ዝመጽእ ምንቡሃቕ፣ በየን ከም ዝመጽእ ንበዓት ካብ ዓይንቲ፣ ካበይ ከም ዝመጽእ ንእምሮኻ ሽፍን ዘብል፣ ገሊእኻ ካበይ ከም ዝመጽእ ዕግርግርካ ይለዓል ማለት እዩ። ሰንበት ክትጽልየሉ ንኣባይቲ ክሓስብ ከሎ ህውከት ዕግርግር ይለዓል ማለት እዩ። ኪድ ስኻ ትፍለጥ፣ ባዕልኻ ትፍለጥ፣ ባዕልኻ ትፍለጥ፣ ክልትካ ክልቴኻ ባዕልኻ ትፍለጥ ከይጸለኻ ትድቅስ ማለት እዩ። ሓደ ሽዑ ጸጋ ደብዝሓሉ ንጎ ተሲኡ ይናሳሕ ማለት እዩ። እግዚኣብሔር ይመስገን። ስለዚ ኩሉ ሳዕ እንተ ደኣ ተሃኒጽና ግና ውዲት ጸላእትና ኮታ ኣይክንስሕቶን ኢና። ክብሪ ንኣምላኽ ይኹን። ድምፁ ሎም እንተሰማዕኩም እብለና ኣምላኽ ይመስገን። እግዚኣብሔር ይባረኽ። ድምፂ ኣምላኽና መታን ክንሰምዕ ድምፁ ሎም እንተሰማዕኩም ክብል ከሎ ኣምላኽ ኩሉ ሳዕ ይዛረብ እዩ ማለት እዩ። ኩሉ ሳዕ ኣምላኽ የድሂ ማለት እዩ። ኩሉ ሳዕ ኣምላኽ ንነፍሲ ወከፍና ይኹሕኩሕ እዩ። ግና ናይ ዓለም ሃብቲ ከይዕሽወና ግና ንጠንቀቕ። ትሕዝቶ ናይ ዓለምና ንልብና ከይሕዞ። ቤት ኣምላኽ ብብዙሕ ፈተና መከራ እንዳተፈተነት ትኸይድ ኣላ። ኣገልገልቲ እንተሓቲትካያ መነባብሮ ኣብ ኩላትና ርዱእ ነገር እዩ። ስለ ዝኸበደ በቃ ክልተ ስራሕ ምሸትካ ኡበር ዝቡር ኣለኹ፣ ስለዚ ቤት ጸሎት ክመጽእ ኣይክእልን እየ። ብኸምኡ ምኽንያት እንዳበዝሐ ይኸይድ ኣሎ ማለት እዩ። ሰብ እንዳወሓደ ይመጽእ ኣሎ ማለት እዩ ንኣገልግሎት። ንኣምላኽ ፍቕሪ ስለ ዘይብሉ ይኮነን፣ ብብዙሕ ነገር ግና ቻለንጅ ተታሒዙ ኣሎ ማለት እዩ። ፍታሕ ግና ካብ ኣምላኽ እግዚኣብሔር ይመስገን። ነተን ሒደት ዘብዝሕ እግዚኣብሔር ግና ኣብ ዝፋን ኣሎ። ክብሪ ንኣምላኽ ይኹን። ንኣምላኽ ንእመኖ። ሰብ ብእንጌራ ጥራይ ኣይነብርን እዩ ጽሑፍ እዩ። ሓቂ ዝኾነ ቃል ኣምላኽ እዩ። እግዚኣብሔር ይመስገን። ሰብ ካብ ኣፍ ኣምላኽ ብዝወፅእ ቃል እዩ ብህይወት ዝነብር። እንጌራ ጽቡቕ ኣይኮነን ማለት ኣይኮነን። ብዘይ እንጌራ ክንነብር ከም ዘይንኽእል ርዱእ እዩ። ከይበላዕና ከይሰተና ክንነብር ኣይንኽእልን ኢና። ንኣዳም እንታይ ኢልዎ? ካብዚ ዝደለኻዮ ክሳዕ ትጸግብ ደስ ዝበለካ ብላዕ ኢሉ። ኣምላኽ ይመስገን። እግዚኣብሔር ክበካ ከሎ ደስ ዝበለካ፣ ደስ ዝበሎ ንነፍስኻ ክትወስድ ፍቓድ እግዚኣብሔር እዩ። ግና ፍቓዱ እናቐደምካ ኣምላኽ ይመስገን። ንኣምላኽ ዘኽብሮ እናሓረኻ ቀዳምነት ክንህቦ ዝግባኣና ነገር ግን ኣሎ ማለት እዩ። ቁሩብ ሓሳረ መከራ ምስ ጸገብኩም እንታይ ይብል ኣሎ? ኣምላኽ ከበርትዓኩም እዩ። መንፈሳዊ ምብርታዕ ክኸውን ይኽእል እዩ። ናይ ጥዕና ምብርታዕ ክኸውን ይኽእል እዩ። ፋይናንሻል ምብርታዕ ክኸውን ይኽእል እዩ። ዕድላት ብምኽፋት ክኸውን ይኽእል እዩ። ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ተባሂሉ ተጻሒፉ ኣሎ። እግዚኣብሔር ዝባርኽ ኣምላኽ እዩ። ስለዚ ንኣምላኽ ንተኣመን። ንህዝቡ እስራኤል ኣብ ምድረ በዳ ዝመገበ ኢልና ንዝምር ኢና ምሽ? ኣብ ምድረ በዳ ካብ መገበ ዳ እሞ ኣብ ቶሮንቶ ኣብ ቅድሜኻ ፉድ ቤዚክ ከሎ እግዚኣብሔር ኣይምግብን ማለት ድዩ? እግዚኣብሔር ኣይክእልን ማለት ድዩ? ስለዚ ኣምላኽ ንምንታይ ንዓና ጸዊዕና? ህያዋን መሰኻኽር ክንኮነሉ ይጸዊዕና። ነቶም ኣብ ጸልማት ዘለዉ ብርሃን ክንነግር ይጸዊዕና። ብኣምላኽ እዩ ሰላም ክንብል፣ በረኸት ብኣምላኽ እዩ ክንብል፣ ብኣምላኽ እዩ ዝሕየል። ክገርመኩም ኣብ መዝሙር ዳዊት ብዛዕባ ምህናጽ ክዛረብ ከሎ ውሉድ ከማን እንተኾነ ውህበት እግዚኣብሔር ኢሉ። ውህበት ውሉድ እንተኾነ፣ ሓንሳብ ሓንሳብ ቤተሰብ ዋላ ዘይኣመንቲ ነቶም ቆልዑት ባዕሎም ዘፍረይዎም እዩ ዝመስሎም። ነታ ቤት ባዕሉ ዝሃነጻ እዩ ዝመስሎ፣ ኣይኮነን። ውሉድ ከማን እንተኾነ እታ ቤት ክትህነጽ ውሉድ ውህበት እግዚኣብሔር እዩ። ነታ ቤት ብቆልዓ ጃሕጃሕ ዘበላ እግዚኣብሔር እዩ። ናይ ኣምላኽ ውህበት እዩ። ብሓይልኻ ዘምጻኻዮ ውሉድ የለን። ብጥበብካ ዘምጻኻዮ ውሉድ የለን። ከም ምስሊ ኣምላኽን ከም መልክዕ ኣምላኽን ዝፈጠረ እግዚኣብሔር እዩ። ውላድ ክህልው ድማ ብኣኻ ገይሩ ዝሃበ ኣምላኽ እዩ። ነታ ቤት ዝሃነጻ መን እዩ? ኣምላኽ እዩ ሃናጺኣ። እግዚኣብሔር ይመስገን። ሓንሳብ ሓንሳብ ንዕሹ ኢና፣ ባዕልና ዘምጻናዮ ኮይኑ ዝስምዓና እዩ። እንተተባረኽና ካብ ኣምላኽ እዩ። ሰናይ ዘበለ፣ ጽቡቕ ዘበለ፣ ምሉእ ውህበት ዘበለ፣ ተፈታዊ ዘበለ ካብ ላዕሊ እዩ ኢልና ኣሎ። ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ። እግዚኣብሔር ይመስገን። ስለዚ ኣምላኽ ህያዋን መሰኻኽር ክንከውን ይጸውዕና። ከምቲ ኣብ ዓለም ዘሎ ብሓይለይ፣ ብኽእለተይ፣ ብመልሓሰይ ክንብል ሓጢኣት እዩ። ንኽትህብትም ሓይሊ ዝሃበካ መን እዩ? እግዚኣብሔር እዩ። ብህይወት ክትነብር እስትንፋስ ዝሃበ መን እዩ? እግዚኣብሔር እዩ። ፀሓይ ዘብረቐ እግዚኣብሔር እዩ። ሓረስታይ ዋላ እንታይ ክብል ይኽእል እዩ? ግራት ዘርኤ ሎማዓንቲ ዝዓመት ክትሓልፍዋ ዘይገበርክዎ ነገር ኢሉ ክዛረብ ይኽእል እዩ። ንግራት ክዘርእ ንፋስ ዘንፈሰሉ ግና እግዚኣብሔር እዩ። ዝዝናብ ዘዝነበ ግና ኣምላኽ እዩ። ኣምላኽ እንደሞ ሕራይ ዝናቡን ንፋሱን ከርዋ ኣቢሉ ይሓዘን። ማሸላ ተበቂላ ክትሪኣ ሽዑ ጥር ዝብል ነገር የለን፣ ምንም ነገር የለን ማለት ምድረ በዳ ኮይኑ ይተርፍ ማለት እዩ። ሓንሳብ ሓንሳብ ኣምላኽ መዐይቱ ክንከውን ሓርዩ ጸጋ እንተሃበና ካብ ኣምላኽ ክንወፅእ ኣይኮነን። ርእስና ክኢልና ከምቲ ሕጂ ዓለም ትብሎ ዘላ ኣምላኽ ኣየድልየኒ፣ መልኣኽ ኣየድልየኒ፣ ናይ ገዛእ ርእሰይ ኣምላኽ እየ ኣብ ዝብል ደረጃ በፂሖም። ንርእሰይ ባዕለየ ዘመሓድራ፣ ንነብሰይ ባዕለየ ደውፅኣ፣ ደስ እንተኢሉውን እውን ዕድሚኣ ባዕለይ ክሕፅሮ ይኽእል እዮም ትብሉ ማለት እዩ። ናይ ገዛእ ርእሶም ባዕሎም ኣማልኽቲ ኮይኖም ማለት እዩ። ንሕና ግና ከምኡ መዝሙር የብልናን። ኣምላኽና ኣብ ሰማያት ኣሎ፣ ዝደልዮ ድማ ይገብር ኣሎ። ነፍሰይ ንኣምላኽ ኣዲእኪ ተጸበይዮ። ነፍሰይ ንእግዚኣብሔር ተዕብዮ፣ መንፈሰይ ብኣምላኽ በቲ መድሕነይ ባህ ይብሎ እዩ መዝሙርና። እግዚኣብሔር ይመስገን። እንተወደቕኩ እኳ ከተንስኤ፣ ኣብ ጸልማት እኳ ተተቐመጥኩ፣ እግዚኣብሔር ግና ሓይሊ ህይወተይ እዩ። እግዚኣብሔር ግና ብርሃነይ እዩ ክንብል። ነፍሰይ ብእግዚኣብሔር ባህ ይበልኪ፣ ነፍሰይ ብኣምላኽ ምድሓንኪ ተሓጎሲ። ክብሪ ንእግዚኣብሔር ይኹን። እምንቶ ክህልወና ንስሙ ዝእመና ፍረ ከናፍር ይሃልውኩም ይብል መጽሓፍ ቅዱስ። ንኣምላኽ ዝእመን እግዚኣብሔር ይመስገን። ክንእመን እንተኾይንና ግን ኣብ ጸጽባሕ ክንህነጽ ፍቓድ እግዚኣብሔር እዩ። መንፈሳዊ ቤት እንታይ ግበር ኢሉ? ተሃነጹ። ክንዓቢ ኣምላኽ ይመስገን። ነቲ ኣምላኽ ንዓና ዝደልዮ ክንርድኦ፣ ክንሰምዖ ንኣምላኽ፣ ናብቲ ናይ ኣምላኽ ነገር ክነቕልብ መንፈሳዊ ቤት ምህናጽ ከድልየና እዩ ማለት እዩ። እግዚኣብሔር ይመስገን። ትንቢት ዘካርያስ 8ይ ምዕራፍ ብዛዕባ ኢየሩሳሌም ኣብኡ ክንርኢ እሞ እግዚኣብሔር ይመስገን። እግዚኣብሔር ንህዝቡ ከም ዘይጠልም፣ እግዚኣብሔር ንህዝቡ ከም ዘይሓድግ። 8ይ ምዕራፍ ከምዚ ኢልዎም፣ ብሰንኪ ኣበስኦም እቲ ታሪኽ ንፈልጦ ኢና፣ ብሰንኪ በደሎም ከምዚ ኢልዎም ኣምላኽ ኣቐዲሙ። ኮነ ድማ ከምቲ ንሱ ዝጸውዐ ንሳቶም ከዓ ዘይሰምዑ፣ ከምኡ እውን ንሳቶም ጸውዑ ኣነ ከዓ ኣይክሰምዓኩምን እየ ኢልዎም። ኣምላኽ እናጸውዐ እናዳሃየ ምስማዕ ምስ ኣበዮ፣ በሉ ክገድፈኩም ኢልዎም። ኣነ ኣምላኽኩም ምዃንኩ ስለ ዝኸሓድኩም ንድሌት ልብኹም ኢልዎም። ኣምላኽ ባዕሉ ክነብር ዝኽእል ኣምላኽ እዩ። ስለዚ ነቲ ዝደለኹሞ ክገድፈኩም ኢልዎም ንህዝቢ እስራኤል ማለት እዩ። እንታይ ከዓ ክትኮኑ ኢኹም? ክትባድሙ ኢኹም ኢልዎም። ኣነ እውን ናብቶም ዘይትፈልጥዎም ዘበሉ ኩሎም ኣህዛብ በተንክኹም፣ እታ ሃገር ከዓ ሓደ እኳ ዘይሓልፋን ዘይምለሳን ኮይና ብድሕሪኦም ባደመት፣ ነታ ሃገር ደስታ እውን ኣባደምዋ። ኢየሩሳሌም ንህዝቢ እስራኤል ደስትኦም እያ ነይራ፣ ሓጎሶም እያ ነይራ። ስለዚ ጸኒቶም ብሰንኪ ንኣምላኽ ደይ ምስማዕ፣ ኣምላኽ ጸዊዑ ስለ ዘይመለሱ፣ ንኣምላኽ ክደልይዎ ፈቓደኛታት ስለ ዘይኮኑ፣ በሉ ክትባድሙ ኢኹም ኢልዎም። እቲ ሕጂ ዘለኹሞ ደስታ፣ እቲ ሕጂ ትርእይዎ ዘለኹም ኩሉ ክበርስ ኢልዎም፣ ክጠፍእ እዩ። በሪሱ ድማ ጠፊኡ። እታ ከተማ መንእሰይ ዘይብላ፣ ድስሕቕ ዘይብላ፣ ኣረጉት ዘይብላ በረኻ ኮይና ተሪፋ ማለት እዩ። ነገር ኩሉ ተጠሪሹ ማለት እዩ። ዘሕዝን ነገር ኮይኑ ማለት እዩ። በታ መንገዲ ክሓልፉ ከለዉ እዞም ህዝቢ ደኣ እንታይ ረኸቦም? ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን ከማኻ ዝተባህለሉ ዶ ኣይኮነን? ሎሚ ደኣ እንታይ ኮይኑ በሪሱ? ሎሚ ደኣ እንታይ ኮይኑ ነቒጹ? እቲ መልሱ ድማ ንኣምላኾም ምስማዕ ስለ ዝኣበዩ። እግዚኣብሔር ከኣ ነቲ ክፉእ ሓሳቦም ኣሕሊፉ ሃቦም። ስለዚ ባዲሞም፣ በኺዮም ኣብ ቅድሚ ኣምላኽ፣ ነቢዖም፣ ወዲቖም። ገሊኦም በኺዮም ጥራይ ኣይኮነን፣ እናበኸዩ ሞት ኣርኪብዎም። እናበኸዩ ሞት ኣርኪብዎም። ነዊሕ ትጽቢት ከቢድ እዩ። ኣብ ኤርትራ ኣገልጋሊ ሓደ ግዜ ካብቶም ዓበይቲ ኣገልገልቲ እዩ። ድሕሪ ናይ ኤርትራ ነገር ምስ ተኣሰሩ ይጽሊ ይጽሊ ነይሩ። ድሓር ምሸት ኮፍ ኢሉ ነጊርና፣ ነዊሕ ትጽቢት ንልበይ ኣማሚኑ ኢሉ። ንኣምላኽ ይኣምኖ እየ፣ ንኣምላኽ ኣገልጊለ እየ፣ ነዊሑ ዘበን ግን ኢሉ ኣምላኽ። እታ እግዚኣብሔር ክሳብ ሕጂ እቲ ዝኸደና ንሱ እዩ። በቲ ሓደ ወገን ከኣ ከቢድ ጾር ከም ዘይብልና ከኣ ነንሕድና ከኣ ንናኻኸስ ሓንሳባት። ከምቲ ዝግባእ ስለ ዘይዓበና፣ ስለ ዘይተሃነጽና፣ መነባብሮና ባዕልና ነኽፍኦ ማለት እዩ። ክንህነጽ፣ ክንዓቢ፣ ኣብ መከራ ዘሎ ህዝቢ ድማ ስሊኡ ክነማልድ ግና ናይ እግዚኣብሔር ፍቓድ እዩ። ንነብስና ስለ ዘይኮንና ግን ነቶም ኣሕዋት ግዳይ ጌርናዮም ኣለና። ደው ክንብል ንነብስና ስለ ዘይከኣልና ንኻልእ ንብጻይና ክንከውን ኣይከኣልናን። ንነብስና ግዜ ተዘይብለይ ነቲ ዝደኸመ ሓወይ ዝኸውን ግዜ የብለይ። መጽሓፍ ቅዱስ ግና እንታይ ዝብለና? ኣቱም ብርቱዓት ጾር እቶም ድኹማት እንታይ ግበሩ? ተሸከሙ። ቤት ኣምላኽ እንታይ ይደሊ እንድሕር ኢልና፣ ዝዋግኡላ ትደሊ፣ ደው ኢሎም ዝነቕሑላ ትደሊ። ስለቶም ጸላኢ ኣውዲቕዎም ኣብ መንገዲ ቆሲሎም ተሪፎም ዘለዉ ከም ኤርምያስ እንዳነብዑ እግዚኣብሔር ንቕዱሳንካ ዘክሮም ክብሉ። ነታ ዝፈረሰት ድኳን ቤት ዳዊት እግዚኣብሔር ህነጻ ክብሉ፣ ክትንስኡ፣ ክብርትዑ፣ ክጽልዩ፣ ቤተይ ቤት ጸሎት ይብል። ዝወሓደ ቁጽሪ እንድሕር ኣለዎ ናውደይስ ኣብ ኩሉ ቤት ጸሎት ኣምላኽ እዩ። ከምቲ ዝግባእ ስለ ዘይተሃነጽና፣ ከምቲ ዝግባእ ስለ ዘይዓበና፣ ምስ መጻኻ ድቃስ ይበዝሕ ማለት እዩ። ስለዚ ክንነቅሕ እዩ ኣምላኽ ዝምዕደና ዘሎ። ክንትንስእ እግዚኣብሔር ብዙሕ ግዛዕ ይምዕደና ማለት እዩ። ናብ ራህዋ መታን ክንወፅእ ኣምላኽ ይመስገን። ሓንቲ ግን ብኣምላኽ እምነት ይሃልወና። እግዚኣብሔር እዩ ዝባርኽ፣ እግዚኣብሔር እዩ ዝዕርፍ፣ ኣምላኽ እዩ ሰላም ዝህብ። ክብሪ ንእግዚኣብሔር ይኹን። ናይ ዘለኣለም ክብሪ ድማ ኣብ ሰማይ ተዳልየልና ኣሎ። የሱስ ድማ ክምለስ እዩ። ከምቲ ዝዘመርና የሱስ ተንሲኡ ዝበልናዮ፣ የሱስ ሞይቱ ተንሲኡ ዝበልና፣ የሱስ ድማ ክምለስ ክዝመር እዩ። ህያው እዩ ዝቓል እዚ፣ እግዚኣብሔር ይመስገን። ስለ ዝተንስአ ኣሎና ተኣኪብና፣ ስለ ዝተንስአ ንዝምር ኣሎና፣ ምስ ተመልሰ ድማ ክንዝምር ኢና። ክፍጸም እዩ ናይ ግድነት። ሓለምቲ ዋላ እንተኾንና፣ ዋላ ኣይተረዳኣና፣ ግን ሳዕሪ ኩሉ ክነቅጽ እዩ፣ ዕምበባ ኩሉ ክረግፍ እዩ። ቃል እግዚኣብሔር ግና ንዘለኣለም ሓቂ ኮይኑ ይነብር እዩ። ምስዚ ሓቂ ንጣበቕ፣ እግዚኣብሔር ይመስገን። ምስዚ ልዑል ኣምላኽ ነጽልል። ንኣምላኽ፣ ኣምላኽ ይመስገን፣ ነኽብሮ። ካብ ሓጢኣት ሙሉእ ለይቲ ምድቃስ ብጽድቂ ዘይምድቃስ ይሓይሽ። ምርጫና ከምኡ ክኾን ኣሎ። እግዚኣብሔር ይመስገን። ስለዚ ተንበርኪኽና ገጽ እግዚኣብሔር ክንደሊ ከለና ነንመዓልቲ ዝኸውን እንጌራ እግዚኣብሔር ክበና እዩ። ብድሕሪኡ ግና ከምዚ ኢልዎም ኣብ ሻምናይ ምዕራፍ እቲ መከራ ምስ ሓለፉ ከምዚ ዝብል ቃል እግዚኣብሔር ጎይታ ሰራዊት ከዓ መጸ። ኣነ ብጽዮን ዓብዪ ቅንኢ ቀኒኤ ኣለኹ፣ ብዓብዪ ቁጥዓ እውን ቀኒኤ ኣለኹ ይብል እግዚኣብሔር ጎይታ ሰራዊት። ኣነ ናብ ጽዮን ክምለስ ኣብ ማእከል የሩሳሌም ከዓ ክነብር እየ። የሩሳሌም ድማ ከተማ ሓቂ ክትስመያ፣ እቲ ከረን እግዚኣብሔር ጎይታ ሰራዊት ከዓ ቅዱስ ከረን ክስመዩ ይብል እግዚኣብሔር። ኣረገውቲ ኣሰብኡትን ኣረገውቲ ኣንስትን ከዓ ገና ኣብ ኣደባባያት የሩሳሌም ክቕመጡ እዮም። ዕድሜኦም ስለ ዝነውሐ ከዓ ነፍሲ ወከፎም መምርኩሱ ኣብ ኢዱ ክሕዝ እዩ። ኣደባባያት እታ ከተማ ድማ በቶም ኣብተን ኣደባባያት ዝስሕቁን ኣወዳትን ኣዋላድን ክመልአን እየ ይብል እግዚኣብሔር ጎይታ ሰራዊት። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ በተን መዓልትታት እቲኣተን ንኣዒንቲ ተረፍ እዚ ህዝቢ ዘደንቕ እንተኾነስ ንኣዒንተይ ዶ ዘደንቕ እዩ ኢሎም እግዚኣብሔር። ተስፋ ኣብ ዝቐበፅሉ ኣምላኽ እዚ ዓይነት ትንቢት ሂብዎም። እታ ከተማ ክትመልያ ኢሎም። ኣምላኽ ይመስገን። ምምላእ ጥራይ ዘይኮነ ዓብዮም ምርኩስ ሒዞም ሸናዕ ክብሉ እዮም ኣብታ ከተማ ኢሎም። ኣወዳት ክሕጎስ እዮም፣ ኣዋልድ ድማ ክስሕቁ እዮም። ብድሕሪኡ ከምዚ ኢሎም፣ እዝስ ንዒንትና ዘደንቕ ነገር እዩ፣ ከመይ ኢሉ ክኸውን ኢሎም። ኣታ እግዚኣብሔር ዝተረፈ ሰብ እኳ የለን። እዛ ከተማ ትሪኣ ዘለኻ ኸ እንታይ ኮይና ኣላ? ምድረ በዳ እያ ኮይና ዘላ። ሕጂ ድማ እንታይ ክኾን እዩ ትብለና ኣለኻ? ኣረገውቲ ምርኩስ ሒዞም ክኸዱ እዮም። በወዳትን ኣዋልድን ድማ ክትመሊ ኢኻ። እዚ ንዒንትና ክንቅበሎ ክኸብደና ኢሎም። ገሊኡ ሎሚ ሕቶና ኦሮማይ እዝስ ኢልና ንድርብዮ ነገር ኣሎ ምሽ? ናተይ ነገርስ ኣይከውንን እዩ። ሓደ ግዜ ኣብ ኢትዮጵያ ሓንቲ ክትምስክር ኢላ ሰሚዐ እያ። ብዘሎ ዓሌት ቤተሰብናስ ኮፍ ኢሉ ተረዳድዩ ኣይፈልጥን ኢላ። ጾር ኮይኑዋ ንዓ። ስለዚ ኣምላኽ ነዚኣ ዕድል ክህባስ ኩሉ ሰዓት ትጽሊ ነይራ። ብዘሎ እቲ ቤተሰብ ስድራ ቤት ተኣኪቡስ ሓንቲ መዓልቲ ክምሳሕ ኢላ። ፍቕሪ ኣምላኽ ናፊቓ ማለት እዩ። ጸላኢ ነቲ ቤተሰብ ብምሉእ እንታይ ገይርዎ? ኣብሪሶ። ሓደ ንሓደ ሰላም ከም ዘይብሎ። መኣዲ ኣሽንኳይ ክበልዑ ክእክብሉ ዘይክእሉ ብምሉእ ዓሌት ቤተሰብ እያ ኢላ። ጸላኢ ክሳዕ ክንድኡ ጽልእን ባእስን ኣብ ማእከሎም ዘርኢ ማለት እዩ። ስለዚ ናብ ጎይታ ምስ መጸት ግን ብኽያታን ናፍቖታን እንታይ ኮይኑ? ብዘሎ ቤተሰብ ስኒ እንተ ኣብ መርዓይ ድዩ እንተ ምኽንያት ጌርካ ዲኻ እግዚኣብሔር ነዚ ቤተሰብ እዚ ኣብ ሓደ መኣዲ ጌርካ ፍቕሪ ናይዚ ቤተሰብ ኣርእየኒ ኢላ ማለት እዩ። ጸላኢ ይውፃእ ንስኻ ግና እቶ። ምብራስ ደው ይበል ምህናጽ ግና ይኹን። ሕማም ደው ይበል ጥዕና ግና ይምላእ። ልቢ ካብ መቑሳለን ካብ ምሕዛነን ደው ኢሉ ይተሓጎስ። ባህ ይበሎ። ጸላኢ ግና ክትሓብር ኣይደልየካን። ስለዚ እንታይ እዮም ዝብሉ ዘለዉ? ኣብ ኣዒንትና እዚ ትብሎ ዘለኻ ጎይታ ዘደንቕ ነገር እዩ። ክኸውን ክንቅበሎስ ክኸብደና እዩ። ገሊኡ ኣሎ እግዚኣብሔር ብኣኻ ክገብሮ ዝደልየ ነገር ክትቅበሎ ዝኸብደካ። ብኣይ እንታ እግዚኣብሔር ካልእ ደኣ ድለ። ብኣይ ዝትብሎ ዘለኻ ጎይታ ጽንጽዋ እዩ። ብድኽነት ተበሊዕኻ ከለኻስ ናይ ብዙሓት ኣቦ ክገብረካ እየ፣ ካባኻ ካብ ኢድካ ክበልዑ እዮም፣ ጃሕጃሕ ከብለካ እየ ክብለካ ከሎ፣ እንታ እግዚኣብሔር ጥዕናን ሰላምን ጥራይ ሃበኒ። እዚ ባሕባሕ ጃሕጃሕ ትብሎ ዘለኻ ስኒ፣ ነዛ ነብሰይ ክልተ እጋረይ ከማን ደው ምባል ስኢነ ኣለኹ። ሓደ ግዜ መምህር ከለኹ ንሓደ ንዓ ሓግዘኒ ኢለ ጣውላስ፣ ኣታ ሄኖክ፣ ኣምላኽ እኳ ነዘን ስጋይ ክስገም ሓይሊ ሂብኒ ዘሎ። ኣእኽላ ንሰን ኢልኒ ማለት እዩ። ነዘን ኣካላተይ ዓጽመይስ ደው ኢለን ኣንቀሳቒሰየን ዝኸይድ ዘለኹስ፣ በቃ ንኣምላኽ በና ኣመስጊነ ኣለኹ። ካልእ ግን ምንም ክልዕል ኣይክእልን እየ። ትህኪት ኢና ግን ክሕግዘኒ ስለ ዘይደለየ። እግዚኣብሔር ይኽእል እዩ። ነቲ ዝበሎ እግዚኣብሔር ይፍጽሞ እዩ። ኣምላኽ ይመስገን። ነቲ ነምልኾ ኣምላኽ ካብ ኩሉ ይዓቢ እዩ። ብኹነታትና ንእግዚኣብሔር ኣይንደርቶ። ሎሚ ብንሪኦ ንኣምላኽ ብኸምኡ ኣይንምዘኖ። ጽባሕ ናይ እግዚኣብሔር እያ። ጽባሕ እንታይ ከም ትወልድ ኣይትፈልጥን ኢኻ። እኽሊ በዚሕሉ ገሊኡ ብዛዕባ ጽባሕ ሰብ ፕላን የውፅእ። እኽሊ ውሒድዎ ድማ ሰብ ብዛዕባ ጽባሕ ናይ ሞቱ ነገር ይሓስብ። ናይ ሰብ ከምኡ እዩ። ናይ ሎሚ ዘሎ ጽባሕ በቃ የለን፣ ጥራይ ኣማውታይ ኣጸበቐለይ። ኣብ ኢድ ሰብ ኣይተውድቐኒ እግዚኣብሔር፣ ባዕልኻ ቅበረኒ ኸኣ ዝብል ኣሎ። ምስ ሞትካ ዳ እንታይ ገደሰካ? ዝበሉ እንተበሉ እንታይ ድሕፍር ኣለካ? ዋላ ምስ ሞተ እኮ እዩ ሰብ ብዛዕባ ዘሎ ክብሩ። ኢየሱስ ግና ጎይታ እዩ። ናብ ስቕለት ናብ ሞት ክኸይድ ከሎ ከም ዝትንስእ እንዳነገሮም ኣፉ ከይከፈተ ስቕ ኢሉ ኸይዱ። ትንሳኤ ከም ዘሎ ግና ንኹሎም ኣበሲርዎም። ስለዚ ሎሚ ብኣምላኽ ተስፋ ንግበር፣ ንነገርና ድማ ትንሳኤ ኣለዎ። ተሲና ንኣምላኽ ክነመስግኖ ኢና። እግዚኣብሔር ይመስገን። በዛ ኣምላኽ እዚ ተስፋ ክንገብር። ብተስፋ ኣምላኽ እስኪ ኩላትና ኣብ ዘለናይ ሓንሳብ ክንጽሊ ኢና። እግዚኣብሔር ይመስገን። ክንጽሊ ኢና። እግዚኣብሔር ይባረኽ። ንህይወትና እናረኣናዮ ልብና ናበይ ይጎተና ኣሎ? ሓይልና መን ይወስዶ ኣሎ? ኣእምሮና እንታይ ኣታሊልዎ ኣሎ? ዝኸብደና ነገር ክህልው ይኽእል እዩ። ዝጠብቀና ነገር ክህልው ይኽእል እዩ። ግዜያዊ ዝኾነ ነገር ዝሓዘና ነገር ክህልው ይኽእል እዩ። ናይ ጸሎት ህይወትና ዝተበልዐ ክህልው ይኽእል እዩ። ናይ ቃል ኣምላኽ ዝነበረና ፍቕሪ ዝጎደለ ክህልው ይኽእል እዩ። ደገ ወፂኻ ብዛዕባ የሱስ ምምስካር ዘይስልችወካ ዝነበረ ግና ዝስልችወካ ክህልው ይኽእል እዩ። ትጽቢት ዘማህመነ ክህልው ይኽእል እዩ። ሓዘን ኣብ ልዕሊ ሓዘን፣ ጓሂ ኣብ ልዕሊ ጓሂ፣ ሽግር ኣብ ልዕሊ ሽግር፣ መከራ ኣብ ልዕሊ መከራ። ዘይተጸበኻዮ ብዛ ዓዲ ምስ መጻኻ ድማ ንልብኻ ዝሓዞ ነገር ክህልው ይኽእል እዩ። ዝነገሩኻ ካልእ፣ ዝመጻኻዮ ግና ካልእ ኮይኑ ክጸንሕ ይኽእል እዩ። ብብዙሕ ነገር ልብና ተታሒዙ ክኸውን ይኽእል እዩ። ግና ኣዒንትና ናብ የሱስ ነልዕሎ። ንእግዚኣብሔር ብኽብሩን ብምሕረቱን ንጠምቶ። ኣብ ማዕሞቕ ዋላ እንተሃሎና ነፍሰይ ካብ ማዕሞቕ ናባኻ ተድህላ ኣላ ንበሎ። እግዚኣብሔር ይመስገን። እግዚኣብሔር ይሰምዕ እዩ፣ እግዚኣብሔር ይምልስ እዩ። ነፍሲ ወከፍና ክንህነጽ ድማ ፍቓድ ኣምላኽ እዩ። እግዚኣብሔር ንነፍሲ ወከፍና ቃል ኣለዎ። ንነፍሲ ወከፍና እግዚኣብሔር ጸጋ ኣለዎ። ሎሚ ምስ ኣምላኽ እስኪ ንራኸብ። ኣምላኽ ይመስገን። ብዝመጸ ቃሉ ሎሚ እግዚኣብሔር ይመስገን። ዝሓዘና ዘበለ ነራግፎ። ኣምላኽ ይመስገን። ካብ ጸሎት ዘጉደለና፣ ካብ ቃል ኣምላኽ ዘጎድለና፣ ዘፍርሃና፣ ተስፋና ዝወሰደ፣ ሓይልና ዝበልዐ እንድሕር ኣሎ፣ ሎሚ እግዚኣብሔር ክሃንጸና ኣብ ማእከልና ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ዓብዪ ኢኻ ንብል ኣሎና ጎይታ፣ ህያው ኢኻ ንብል ኣሎና ኣምላኽ ምድሓንና። ነፍስና ጥዒማትካ እያ እግዚኣብሔር ኣምላኽ። ምድረ በዳና ኣለምሊምካዮ ኢኻ እግዚኣብሔር ኣቦ። ነቑሳልና ፈዊስካዮ ኢኻ ኣምላኽ። ንጸልማትና ኣብሪህካዮ ኢኻ ጎይታ። ንማእሰርና ፈቲሕካዮ ኢኻ እግዚኣብሔር ኣምላኽ። ኣንታ ዓቢ ኸረን መን ኢኻ ኣብ ቅድሜና ጎልጎል ኮይንካ ኢኻ። በልዎ ኣምላኽ ይመስገን። ከረን ኮይኑ ኣብ ቅድሜኹም ዝተገተረ ሎሚ ኣብ ቅድሚ ኣምላኽ ጎልጎል ኮይንካ ኢኻ ንበሎ። ኣንታ ዓቢ ኸረን መን ኢኻ በልዎ። ኣንታ ዓቢ ኸረን መን ኢኻ በልዎ። እግዚኣብሔር ይመስገን። ኣነ ግና ብኣምላኽ ምድሓነይ ባህ እብል። ኣነ ግና ንኣምላኽ ምድሓነይ ይጽውዕ በልዎ። እግዚኣብሔር ይመስገን። ሃሌሉያ። ሮባ ላቫ ጋላቫ ዲና ማሼ ፓራ ላቦሮ ሎቦን ተለበደደ በድያ። እስኪ ንጸሊ ብመንፈስ እናጸሎና እግዚኣብሔር ይመስገን። ንተሃነጽ። እቲ ብቋንቋታት ዝጽሊ ነፍሱ ይሃንጽ ተባሂሉ ተጻሒፉ ኣሎ። ሃሌሉያ። ሌግለዴ ቬነነሜን ታላቫጋ ሻፕሮዶ ሎቦኖ ኖሞን ተለበደደ በድያ። ናይ ክብሪ መንፈስ ንነፍሲ ወከፍና እናሃነጽካ ክትሓልፍ እግዚኣብሔር። ዝወደቐ እንተሎ ክትንስእ፣ ዝደኸመ እንተሎ ክብርትዕ፣ ዝሓመመ እንተሎ ክፍወስ ንጽሊ ኣሎና እግዚኣብሔር ኣምላኼ። ተስፋ ዝቖረጸ እንተሎ ተስፉ ክምለስ ንጽሊ ኣሎና። የሱስ ሃሌሉያ። መንፈስ ቅዱስ ንዓ ንብለካ ኣሎና። መንፈስ ቅዱስ ንዓ ንብለካ ኣሎና። ሃሌሉያ። መንፈስ ቅዱስ ንዓ ንብለካ ኣሎና። እግዚኣብሔር ይመስገን። እዳውና ናብ እግዚኣብሔር ኣልዒልና ነፍሰይ ትደልየካ ኣላ ንበሎ። እግዚኣብሔር ይመስገን። ተንክፈን ንበልዎ። ከምቲ ንየሩሳሌም ዝሃነጽካ፣ ከምቲ ንየሩሳሌም ቀጽርታታ ዝሰለምካ፣ ከምቲ ምድሓንካ ዝገለጽካ እግዚኣብሔር ኣቦ፣ ሎሚ ንህይወተይ እግዚኣብሔር ሓድስ፣ ሎሚ ንዓጻጽምተይ ፈውስ እግዚኣብሔር፣ ሎሚ ለምልማት ተስፋይ ኩሉ እግዚኣብሔር፣ ምርኮና ምለስ እግዚኣብሔር ኣቦ፣ ምህናጽ ምዕባይ ይኹነልና እግዚኣብሔር ኣቦ። እምነት ኣብ ልብና ይተኸል፣ እምነት ኣብ ልብና ይተኸል ጎይታ። ንዓኻ ዝእመን፣ ንዓኻ ዝውከል፣ ንዓኻ ዝደሊ እግዚኣብሔር ኣምላኽ፣ ናባኻ ዘቕርበና ዘተስኣና ኣምላኽ፣ ክንዓይ እግዚኣብሔር ኣቦ ዘበርትዕ መንፈስካ፣ ህያው ዝገብር መንፈስካ። ሃሌሉያ። ብጎይታ ብኢየሱስ ክርስቶስ ሕያው ስም ናይ እግዚኣብሔር ሓይሊ ብማእከልና ይሕለፍ ንብል ኣሎና። ናይ እግዚኣብሔር መንፈስ ይሕለፍ ንብል ኣሎና። ናይ ኣምላኽና ቃል ብማእከልና ይሕለፍ ንብል ኣሎና። ወእግዚኣብሔር ንጽዋዓካ ኣሎና። ሃሌሉያ። ኣሜን፣ ኣሜን። እቲ ብድሓር ደገንሸል ኣብ መቕደሱ ክብሪ ይኹን፣ ክብሪ ይኹን። እቲ ተሓር ደገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን ነቲ ተሓርደ ገንሸል ኣብ ዙፋኑ፣ ክብሪ ይኹን፣ ክብሪ ይኹን። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ። እቲ መቕደሱ ዝተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እልልታ ኣሎ ኣብዚ ገዛ። ሃሌሉያ፣ ሃሌሉያ። ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን። እቲ መቕደሱ ዝተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ መቕደሱ ዝተሓርደ ገንሸል መቕደሱ ክብሪ ይኹን፣ ክብሪ ይኹን። እቲ ተሓርደ ገንሸል ኣብ ዙፋኑ ክብሪ ይኹን፣ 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 ክብሪ ይኹን። እቲ መቕደሱ ዝተሓርደ ገንሸል ኣብ ዙፋኑ ክብሪ ይኹን፣ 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 ክብሪ ይኹን። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ፣ ጎልያድ፣ ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ፣ ጎልያድ፣ ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ። ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ፣ እልልታ፣ እልልታ ኮይኑ፣ እልልታ ኮይኑ። እቲ ተገንሽል ዝተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ ዝተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ ተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ ተሓርደ ገንሸል ኣብ ዙፋኑ ክብሪ ይኹን፣ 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 ክብሪ ይኹን። እቲ ተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ ተሓርደ ገንሸል ኣብ ዙፋኑ ክብሪ ይኹን፣ ክብሪ ይኹን። እቲ ተሓርደ ገንሸል ኣብ መቕደስ ክብሪ ይኹን። እልልታ ኣሎ ኣብዚ ገዛ። ክብሪ ይኹን፣ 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 ክብሪ ይኹን። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኹን፣ እልልታ ኣሎ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ፣ ኣብዛ ከተማ ጎልያድ፣ ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ፣ ኣብዛ ከተማ እልልታ። ጎልያድ፣ ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ ንላዕሊ እልልታ ኮይኑ፣ እልልታ፣ እልልታ፣ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ። ሕልፍ ኢለ ነገራተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ካብ ነገረይ የምልኸካ፣ ኣምላኸይ ብሓንሳስኪ ኣምላኸይ ንጉሰይ ንስኻ ኢኻ፣ ኣምላኸይ ንጉሰይ ንስኻ ኢኻ፣ ኣምላኸይ ንጉሰይ ንስኻ ኢኻ፣ ኣምላኸይ ንጉሰይ ንስኻ ኢኻ። ኣብ ማሌት እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማሌት እስራኤል ትነብር፣ ብእልልታ ህዝብኻ ትኸብር። ኣብ ማሌት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ፣ ምስጋናይ ንዓኻ ይኹን፣ ምስጋናይ፣ ምስጋናይ ንዓኻ ይኹን፣ ምስጋናይ፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። ሓራይ ኣብ ዘለናዮ ኮፍ ንበል። እግዚኣብሔር ዝተመስገነ ይኹን። እግዚኣብሔር ይባርኩም። ኳየር ሓውና ሄኖክ ከኣ እግዚኣብሔር ይባርኽካ። እግዚኣብሔር ይባርኽካ ንበሎ እስኪ ንሓውና። እወ፣ እግዚኣብሔር ይባርኮ። ኣምላኽ ዝተመስገነ ይኹን። እግዚኣብሔር ሰናይ እዩ። ኣምላኽ ይመስገን። እግዚኣብሔር ሓሳቡ ንኹላህና ንነፍሲ ወከፍና ሓሳብ ደሓን እዩ። ዝመርሕ፣ ዝምግብ፣ ዝሃንጽ ኣቦ ኣለና። ኣይሓድገካን፣ ዕሽሽ እውን ከቶ ኣይብለካን ዝበለ ኣቦን ኣምላኽን ኣለና። ክብሪ ንስሙ ይኹን። እግዚኣብሔር ይመስገን። ሎሚ ምውፋይ ቆልዓ ኣለና። ሓውና ወሊድ ምስ ብርሃና ተዳልዮም ኣለዉ። ነቲ እግዚኣብሔር ዝሃቦም ከኣ ንእግዚኣብሔር ኣሕሊፎም ክህብዎ ተዳልዮም ኣለዉ። ኣምላኽ ይመስገን። ቃል ኣምላኽ ከንብብ እሞ ቅድም ሓውና እውን ይብሎ ነይሩ፣ ንእየ መሊሰ ዘንብቦ ማለት እዩ። ኣብ መዝሙር 127፣ ኣብ መዝሙር 127 ከም ዝብል ቃል ኣሎ። እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኸንቱ ይጽዕሩ። እግዚኣብሔር ንኸተማ እንተዘይሓለዋ፣ ሓላዊ ንኸንቱ ይነቅሕ። ኣንጊህኩም ምትንሳእኩም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኩም ከንቱ እዩ። እዝስ ንፍቑራቱ ደቂሶም ከለዉ ይህቦም እዩ። እንሆ ውሉድ ውህበት እግዚኣብሔር እዮም፣ ፍረ ኸርሲ ኸኣ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ፣ ውሉድ ንእስነት ከምኡ እዮም። ጉልድብኡ ብኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረቡ ኣይሓፍሩን እዮም ይብል። ኣምላኽ ይመስገን። ከምዚ ብዚ ክጥቀስ ዝጸንሐ እምበኣር፣ ውሉድ ውህበት ኣምላኽ እዮም። ወለዲ ንደቆም ካብ እግዚኣብሔር ዝተቐበልዎም ምዃኖም ተረዲኦም፣ ብፍርሃት እግዚኣብሔር ዝተገዝአ ህይወት ክህልዎም፣ ብፍቕሪ እግዚኣብሔርን ጽድቅን ትዕግስትን ኣርኣያ ብምዃን ከዕብይዎም ይግባእ። ብመንፈሳዊ ህይወቶም ምድሓን ጎይታ ኢየሱስ ተረዲእዎም፣ ብውሳኔ ገዛእ ርእሶም ክስዕብዎ ምምራሕን ብኹሉ ክንክን እንዳገበርካ ምዕባይ ናይ ወለዲ ሓላፍነት እዩ። ኣምላኽ ይመስገን። ነጀው ክትመጹ ኢኹም። ስለዚ ኣምላኽ እሙን እዩ። ንእግዚኣብሔር ከነማዕቁቦ ኢና። ሊያ ትበሃል ሓብቲ ድኽንብላ ዋላ ጓል ድኽንብላ እግዚኣብሔር ሂብዎም ኣሎ። ኣምላኽ ዝተመስገነ ይኹን። ሃሌሉያ። በቃ ኩሉ እዩ ቃል ክኣቱ ማለት እዩ ዘሎ። እግዚኣብሔር ይመስገን። መቸስ ተደጋጊፍካ እዩ። ሕራይ ኣምላኽ ይመስገን። ህፃን ሊያ ካብ ጎይታ ዝተዋህበትኩም ህያብ ምዃና ዶ ትኣምኑ? እግዚኣብሔር ይባርኩም። ውላድኩም ብቓል ጎይታ ኮስኪስኩም ብምዕባይ ጎይታ ኢየሱስ መድሓኒ ምዃኑ ክሳብ ትፈልጥ ንምምራሕ ዶ ቃል ትኣትዉ? እግዚኣብሔር ይባርኩም። ውላድኩም በእምሮን ብስጋን ብዘድሊ ኩሉ ግቡእ ክንክን ብምግባር ሓላፍነትኩም ንምፍጻም ዶ ቃል ትኣትዉ? እግዚኣብሔር ይባርኩም። ውላድኩም ብመንፈሳዊ ህይወታ እናዓበየት ክትከይድን ብቃል እግዚኣብሔር ጸኒዓ ክትርከብ፣ ገዛእ ርእሳ ነገልግሎት ክትውፊ ብምምራሕን ብምትብባዕን ከተዕብይዋ ዶ ቃል ትኣትዉ? እግዚኣብሔር ይመስገን። ክንጽልየሎም ኢና። እስኪ ኩላህና ንተስእ እሞ፣ ኩላህና ተሲእና ክንጽልየሎም ኢና። ሓወይ ፓስተር ቴዲ ነጀው ክትመጽእ ኢኻ፣ ክትድግፈኒ፣ ነዚ ቆልዓ ክትቅበል ኢኻ። ሃሌሉያ። እስኪ ንጸሊ። እዚ ቤተሰብ እዚ ብገዛእ ርእሱ ነዛ ቆልዓ እዚኣ ከምቲ እግዚኣብሔር ዝደልዮ ገይሩ ከዕብያ ከም ዘይክእል ብምእማን፣ ኣብ ቅድሜና፣ ኣብ ቅድሚ እዚ ጉባኤን ኣብ ቅድሚ እግዚኣብሔርን ሒዞማ ቀሪቦም ኣለዉ፣ ንኣምላኽ ክውፍይዋ። እግዚኣብሔር ዝኸብረላ ህፃን ክትከውን፣ ኣምላኽ ዝጥቀመላ ህፃን ክትከውን፣ ንቤተሰባ ተኽብር ምህላዋ ኣብ ጸጽባሕ ዘሕጉሶም ክትከውን። ሃሌሉያ። እስኪ ነቲ ኩሉ ዝኽእል ኣምላኽ ነዛ ህፃን እዚኣ ነማዕቁባ። እስኪ እግዚኣብሔር ይመስገን። ከም ልያ ነገስታት ካብኣ ወፂኦም፣ ካህናት ካብኣ ወፂኦም። ሃሌሉያ። ሓያላት ካብኣ ወፂኦም። ነዛ ህፃን እዚኣ ኸዓ እስኪ እዚ ስም እዚ ፀይራ ኣላ እሞ እግዚኣብሔር ከዓ ከም ልያ ክጥምታ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ጽቡቕ ውህበትን ሙሉእ ውህበትን ካባኻ ካብ ላዕሊ እዩ ዝወርድ እሞ፣ እግዚኣብሔር ስለዛ ህፃን እዚኣ ንሓውና ወሊድን ንብርሃናን ስለ ዝሃብካዮም ብጎይታ ብኢየሱስ ስም ነመስግነካ ኣለና። እዛ ህፃን እዚኣ ነዚ ቤተሰብ እዚ ብምሃብ ሓጎሶምን ፍቕሮምን ክዓዝዝ፣ እምነቶም ከኣ ኣባኻ ክዓቢ ስለ ዝረዳእካዮም ክብሪ ንህበካ ኣለና። እግዚኣብሔር ብሩኽ ኣቦ፣ እንሆ ነዛ ህፃን እዚኣ ከም ቃልካ ሒዞማ ናብ ቅድሚኻ ቀሪቦም ኣለዉ እሞ፣ ንዝሃቡኻ ሕድሪ ክሳዕ መወዳእታ ከም ትሕሉ ንስኻ እሙን ኣምላኽ ኢኻ እሞ፣ ዝኣሚንናን ፈሊጥናን ከኣ ንሕና እግዚኣብሔር ኣምላኽ እዛ ህፃን ንኣኻ ነማዕቁባ ኣለና። ካብዛ ዕለት እዚኣ ጀሚሩ እግዚኣብሔር ከም መጠን ምሕረትካን ሕያውነትካን ዕድመ ብዝመላእካላ መጠን፣ ዓመታት ብዝወሰኸት፣ ብቑመት ብዝወሰኸት መጠን፣ ናትካ ጸጋ፣ ናትካ ፍርሓት፣ ናትካ ሓለዋ፣ ናትካ ክንክን ኣይፈለያ ንብል ኣለና። ኣብ ጸጽባሕ ንስኻ ትጥምታ፣ ትቋመታ፣ ንስኻ ትኽልላ፣ ምውፃእ ምእታዋ ንስኻ ትጥንቀቐላ ህፃን ክትከውን ንጽሊ ኣለና። እግዚኣብሔር ከምቲ ንበዓል ኤርምያስ ኣብ ማህፀን ከለዉ እኳ ከይተረፈ ንኽብርኻ ዝቐደስካዮም፣ እዛ ህፃን እዚኣ ኸዓ እንሆ ጽቡቕን ክፉእን ከይፈለጠት ንኽብርኻ ዝተቐደሰት ክትከውን፣ ማሕተም ክትገብረላ፣ ፍርሓትካ ኣብ ልባ ከተንብር፣ ጽድቂ ዝጸምእ ልቢ ክህልዋ እግዚኣብሔር ኣምላኽ ጎይታይን ኣምላኸይን፣ እዛ ቆልዓ እዚኣ ንቤተሰባ ንበረኸት፣ ንማሕበር ከኣ ንበረኸት፣ ነዛ ምድሪ እዚኣ ከኣ ዓብያ ንበረኸት ክትከውን፣ ተሕያወይቲ ኢድካን ጸጋኻን ኣብ ልዕሊኣ ይዕዘዝ ንብል ኣለና። ክፉእ ኣይተንክያ፣ ብሓዊ መንፈስካ ቅጸራ ንብል ኣለና። እግዚኣብሔር እንሆ ወለዲ ኸዓ በዚ ዝኣተውዎ ቃል መሰረት ነዛ ቆልዓ እዚኣ ዝግብኣ ብምግባር ኣርኣያ እናኾኑ ኮስኪሶም ከዕብይዋ፣ ናትካ ፍርሓት ካብኦም ክትርኢ፣ ናትካ ፍቕሪ ካብኦም ክትርኢ እግዚኣብሔር ኣምላኽ ብኹሉ ጸጋ ከተብዝሓሎም ንጽሊ ኣለና። እግዚኣብሔር ስለ ዝሰማዕካና፣ ካብቲ እንሓስቦን እንልምኖን እውን እምብዛ ዓዚዝካ ክትገብር ስለ ዝከኣለካ፣ ክብሪ ኩሉ ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርኽኩም። ሰላም ኪዱ። ኣምላኽ ዝተመስገነ ይኹን። ደቅና ንእግዚኣብሔር ከነማዕቁብ፣ ንእግዚኣብሔር ከኣ ክንውፊ፣ ኣብ ትሕቲ ሓልዮት እግዚኣብሔር ኮይኖም ክዓብዩ ናይ ብሓቂ ረድኤት የድልየና እዩ። ኣብዛ ዓዲ ብጣዕሚ መቸስ እዞም ደቅና ዘዕበና ንኣምላኽ ነመስግኖ። መቸስ እግዚኣብሔር ራሕሪሕልና። እዞም ኣብዛ ዓዲ ግን ክንደይ ቃልሲ ከም ዘለኩም፣ ቀሊል ከም ዘይኮነ ይርድኣና እዩ። ግን እግዚኣብሔር ከኣ ክድግፈኩም፣ እግዚኣብሔር ከኣ ክረድኣኩም ምእንቲ ኣብ ቤተ ክርስቲያን፣ ኣብ ማሕበር ዝግበር ቅዱስ ስርዓት እግዚኣብሔር የኽብሮ እዩ። እግዚኣብሔር የኽብሮ እዩ። ስለዚ በዚ ነገር እዚ ተጠቀምቲ ክንከውን ፍቓድ ኣምላኽ እዩ። ኣምላኽ ይመስገን፣ እናወዳእና ኢና። መጀመርያ ግን ከምቲ ኩሉ ሰዓ ንገብሮ፣ ንመጀመርታ ግዜ ዝመጻእኩም ኣጋይሽ ተሊኹም ክትላለዩና ኢድኩም ምልክት ኣርእዩን እሞ ሰላም ክትብሉና፣ ሰላምኩም ክንቅበል። በዚ ኣለክ። ኦ፣ እግዚኣብሔር ይመስገን። ኣብዚኣ ዘኽብሮም ቤተሰብ። ሓራይ። ጋሽ ርእሶም ክትረአ ብድድ በቃ። እሺ፣ ሽምካ ክትነግረና፣ ካበይ መጺእካ? ዝፈልጡኻ ኣለዉ ኣብዚ መቸስ። ሽመይ ርእሶም መብራህቱ ካብ ኣስመራ ቲራቮሎ። እግዚኣብሔር ይመስገን። ሓራይ ኣልሙዛ። ሓራይ እግዚኣብሔር ይባርኩም። ኣሜን። እንቋዕ ንምርኣኣይ ኣብቅዓና እግዚኣብሔር ኣምላኽ። ኣሜን። ካብ ኤርትራ መጺእና፣ ካብ ኣስመራ፣ ካብ ቲራቮሎ ከምዚ ዝበሉ ካብኡ ኢና መጺእና። ሰላምታና ከዓ ነቕርበልኩም። ክብሪ ንኣምላኽ፣ እግዚኣብሔር ይመስገን። ብምርኣይኩም ባህ ብለና። ድሕሪ ነዊሕ ዓመት ደቂ ገዛውቲ ኢና። ካብኡ ዝሓለፈ እውን ብጣዕሚ ቅርበት ነይሩና ምስዚ ስድራ። ገዝኦም ኩሉ ሳዕ ንጸሎት ምስ ተኸፍተ እዩ። ቤት ጸሎት እዩ። በቲ ሕማቕ እዋን ዋላ ሕጂ እውን እንድዒ ንገሊኦም ገዲፎሞ ከፊቶሞ መጺኦም ይህልዎ መቸስ። ስለዚ ብዙሕ ዋጋ ዝኸፈሉ እዮም። መመሊሱ ጸጋ የብዝሓልኩም። ሓውና ነብርሃም ኣብርሽ ብድድ በል እሞ በቃ ስድርኡ ነብርሽ እዮም። እግዚኣብሔር ዝተመስገነ ይኹን። ሰላም ኮፍ በሉ። ተባረኹ። ካልኦት ሓደስቲ ንመጀመርያ ግዜ ዝመጻእኩም? የለን። ኦኬ፣ ሕራይ። ኣምላኽ ዝተመስገነ ይኹን። ስድራ ሒዝካዮም ምጸና። ርግጽ ርሑቕ እዩ ዘለኹም፣ ዋጋ ከፊልኩም ምሳና ክትሓብሩ ኢኹም መጺእኩም። ኣብዚ ኣብ መንጎና ብምህላውኩም ግን ንኣና በረኸት እዩ። ኣምላኽ ዝተመስገነ ይኹን። ሕራይ፣ ካልእ ከምቲ ዝሓለፈ ዘተንባህናዮ ምርጫ ሽማግለ ክህሉ እዩ ቅድሜና። ስለዚ ብዛዕባኡ እናጸለና ንጽናሕ። ዝመጽእ ቀዳም ሰዓት 6 ናይ መንእሰያት መደብ ክህሉ እዩ። ስለዚ መንእሰያት ኣብዚ መደብ እዚ ተኻፈልቲ ክትኮኑ መራሕቲ ዕድምኹም ኣለዉ። ካልእ እቲ ስሩዕ መደባት ሰንበት ኩሉ ሳዕ 10:30 ኣብዚ ጸሎት ይጅምር። ዓርቢ ኸኣ ኩሉ ሳዕ ሰዓት 7 ናይ ጸሎትን ናይ ትምህርትን ግዜ ኣለና። ሰሉስ፣ ረቡዕ፣ ሓሙስ ከኣ ባይብል ስተዲ ኣለና። ኣብ ዝጥዕመና ክንሳተፍ ንኽእል ኢና። እግዚኣብሔር ኣዕዚዙ ይባርኽኩም። ኩላህና ተሲእና ብጸሎት ክንዓጹ ኢና። እግዚኣብሔር ይባርኩም። ሃሌሉያ። እስኪ ንኣምላኽ ነመስግኖ፣ ንእግዚኣብሔር እስኪ ነመስግኖ ኣሕዋተይ። ሃሌሉያ፣ ሃሌሉያ። ከምዚ ዓሪፍና ሃዲእና ንኣምላኽ ከነምልኽ እዚ እግዚኣብሔር ሓለፋ ስለ ዝገበረልና እዩ። እዚ ንኣና ብነፃነት ምምላኽ እዚ ሓለፋ እዩ ንዓና። እግዚኣብሔር ይመስገን። ኣብ ኩሉ ዝርከብ ኣይኮነን። እዚ ዕድል እዚ ከዓ ክንጥቀመሉ፣ ተጊህና ከዓ ገጽ እግዚኣብሔር ክንደሊ፣ ተጊህና ከዓ ኣብቲ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑም እዩ ዝተባህለ ምቁር ሕብረት፣ ነዚ ክንብህግ ክንናፍቕ፣ ኣብቲ በረኸትን ህይወትን ንዘለኣለም ኣብኡ ኣዚዘ ኣለኹ ዝበለ እግዚኣብሔር ኣብኡ ክንርከብ ክንናፍቕ ከዓ ፍቓድ ኣምላኽ እዩ። እዚ ሕብረት እዚ ስለ ዝሃበና ንእግዚኣብሔር ከነመስግኖ፣ ስለ ዝምዕደና፣ ተስፋና ስለ ዝሕድስ ንእግዚኣብሔር ከነመስግኖ፣ ቃሉ ስለ ዝልእኽ፣ ብቃሉ ስለ ዘተስኣና ንእግዚኣብሔር ከነመስግኖ ይግባእ እዩ። ሃሌሉያ፣ ሃሌሉያ። ኣቦ ኣለና ኣሕዋተይ፣ ኣቦ ኣለና ዝሓሊ፣ ኣቦ ኣለና ዝናቢ፣ ኣቦ ኣለና ዝጓሲ፣ ኣቦ ኣለና ዝጥንቀቕ፣ ኣቦ ኣለና ዝመርሕ፣ ኣቦ ኣለና ዘዕርፍ፣ ዝሕብሕብ። ሃሌሉያ። እዚ ኣቦ እዚ ኣቦ ዘለኣለም እዩ። ኣቦ ዘለኣለም እዩ፣ ዘቋርፅ ኣይኮነን። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ኣብ ጎይታ ብኢየሱስ ስም ነመስግነካ ኣለና። ንእመን ኣለና። እግዚኣብሔር እወ ንስኻ ኣቦና ኢኻ። ሓንቲ መዓልቲ እኳ ኣባታዊ ሓልዮትካ ተፈሊና ኣይፈልጥን። ብኣኻ ንነብር፣ ብኣኻ ንወሳወስ፣ ብኣኻ ብህይወት ተዓቒርና ኣለና። እግዚኣብሔር ኣምላኽ ኣብ ጸጽባሕ ዝናብ ጠልኻ ባና ስለ ተዝንብ፣ ብቓልካ ኣቢልካ ኸዓ ናብ ሓቂ ዘበለ ስለ ትመርሓና፣ ብቓልካ ኣቢልካ ኸዓ ኣበይ ከም ዝወደቕና ስለ ተርእየና፣ ብቓልካ ኣቢልካ ኸዓ ስለ ተተስኣና፣ ብቓልካ ኣቢልካ ኸዓ እግዚኣብሔር ስለ ተሃንጸና እግዚኣብሔር ነመስግነካ ኣለና። ኣብ ባህ ዘብል ቦታ ዕፃ በፂሕኒ፣ እረ ደስ ዘብል ርስቲ መፂእኒ ከም ዝተባህለ እግዚኣብሔር ዕጫና ክፍሊ ርስትና ንስኻ ስለ ዝኾንካ፣ ነዚ ክቡር ዕጫ እዚ ከዓ ተጽንዖ ንስኻ ስለ ዝኾንካ እግዚኣብሔር ብጎይታ ብኢየሱስ ስም ክብርን ዕብየትን ንዘለኣለም ንዓኻ ይኹን። እግዚኣብሔር ኣምላኽ ነፍሲ ወከፍና በተዋህበና ጸጋ ንምህናጽ ደኣ እምበር ንምፍራስ ዘይኮነ፣ ኣምላኽ ዓስቢ ክንረክብ ምእንቲ ኣብቲ ስሩት መሰረት ከምቲ ሃዋርያ ጳውሎስ ኣነ ከም ብልሓተኛ ሃናጺ ኮይነ ብምጥንቃቕ ኣሃንጽ ኣለኹ ዝበሎ፣ ንሕና ከዓ ተጠንቂቕና ዓስቢ ዘለዎ ነገር ክንሃንጽ እግዚኣብሔር ነፍሲ ወከፍና ደግፈና። ንእመን ኣለና እግዚኣብሔር ነፍሲ ወከፍና ብክርስቶስ የሱስ ጸጋ ሂብካ ኣለኻ እሞ፣ እዚ እተዋህበና ጸጋ ከነሽርፎ ንምህናጽ ማሕበርካ ከዓ ግዴና እጃምና ከነበርክት ብመንፈስካ ክድርኸና፣ ንሕና ከዓ ፍቓደኛታት ኮይንና እግዚኣብሔር ኣምላኽ እንሆ መዓልቲ ከሎ ጽባሕ ናትና ከም ዘይኮነት ፈሊጥና እግዚኣብሔር ኣምላኽ ሎሚ ክንወፅእ፣ ሎሚ ክንዓዪ፣ ሎሚ ንኣሕዋትና ክንድግፍ፣ ሎሚ ንብጮትና ከነዕርፍ፣ ሎሚ ንብጮትና ከነፍቅር እግዚኣብሔር ጸጋ እዚ ኣብ ኣወዳትን ኣብ ኣዋልድን ኣብ ዓበይትን ኣብ ንኣሽቱን ባሮትካ ይዕዘዝ ዝብል ኣለኹ። ንህዝብኻ ካብ ክፉእ ዘበለ ባልሃዮ። ህዝብኻስ እናወሰኸ፣ እናዓበየ፣ እናሰሰነ ይኺድ እግዚኣብሔር። እናወረሰ ይኺድ፣ እናገዝአ ይኺድ። ሰላሙ እናበዝሐ፣ እናዓዘዘ ይኺድ እግዚኣብሔር። ንህዝብኻ ዝዋጋእ ብጎይታ ብኢየሱስ ስም ዝተኣስረ ይኹን። ንረድኤት ህዝብኻ ተንስእ እግዚኣብሔር። ውግእ ህዝብኻ ተዋጋእ እግዚኣብሔር። ከምቲ መሊሶም ከይትንስኡስ ሕቖቶም መጻርርቱ ስበር ዝተባህለ፣ ንህዝብኻ ዝጻረር ኩሉ ሕቑኡ ይሰበር እግዚኣብሔር። ህዝብኻ ግን ኣብ በሪኽ ኣመላልሶ። ንህዝብኻ ግን ዕረፍትን ሰላምን ደሓንን ይኹን። ጎይታይን ኣምላኸይን ስለ ዝሰማዕካና ነመስግነካ ኣለና። በዛ መዓልቲ እዚኣ ዘገልገሉና ብግሉጽ ይኹን ብስውር ልቦም ሂቦም ብፍቓዶም ዝዓየዩን ዝተጉህን ኩሎም ካብ ቤትካ ንባርኾም ኣለና። ብስም የሱስ ብሩኻት ይኹኑ። እግዚኣብሔር ዓስቦም ኣብ ቅድሚኻ ዕዙዝ ይኹን። ገጽካ ክደሊ ዝመጸ ህዝብኻ ኩሉ ብጎይታ ብኢየሱስ ስም ብሰላምካ ዝተባረኸ ይኹን። ልቦም ብዝደልዮ ኩሉ ከም መጠን ሕያውነትካ ዝተባረኹ ይኹኑ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ሻሂ ኣሎ በዚ ሕብረት ክንገብር ንኽእል ኢና። ተባረኹ። ቤትን ኣብ ደገን ብኹሉ ዝተሓለለ። ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለክም።